ተጸጋ ያብሔር ምሳኸ እዩ ወፍሰቲ ደስ ይበልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታህ ወይስረይ ዚና አምላክን መድኃኒ ኢየሱስ ክርስቶስ ካኒ ከካና ጽሬ ኃጢአት ደምሳሲ አበሳ ወልዱ ለብሩ ከሳቴ ብርሃን አንቱም አብየ ካህናት ወአብየ ዲያቆናት እዱአን ሳይሩ ገጸናት በበስምክሙ ክንፍታኑ ንጽሐነ የረሰነስ ክሉዋን ሰማያት ዚዮ መሃረነ ክርስቶስ መልዓ 12 ዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ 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 ክርስቶስ በእንተ እግዝእትነ ማርያም እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ። ከምኡውን ድቃስ ኣምሳል መስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንዝገበረልና ይቕረባሃል እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግነሎና ሰዊሩናን ረዲኡናን እዩ ሓልዩናን ኣቕሪቡናን ተቐቢልናን ተማዕቕብናን ኣፅኒሕናን ክሳዕ እዛ ሰዓት እዚኣ እውን ኣብፅሒና እዩ። ሕጂውን በዛ ቅድስ ስዕለት እዚኣን ኩሉ ዘመን ህይወትናን ፍፅም ሰላም ክሕልወና ኩሉን እግዚኣብሔር ኣምላኽና ንልምኖ ኣለና። ብጎይታና እግዚኣብሔር ኩሉ ትሕዛቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሕኻና ነመስግነካ። ኦ ጎይታ ይቕረበለልና ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስ ስዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍፁም ሰላም ክንፍፅም ሃበና። ኩሉ ቅንዓትን ኩሉ መከራን ሕቡእን ጉርን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላንኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብዘ ዘሎ ናየ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ፀላእን ክረግዝ ስልጣን ዝሃብካና ንስኻኻ ካብ ኩሉ ክፉእ ኣድሕነና እምበር ናብ ፈተና ይትእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ብሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ፅንዓትን ክብርን ብኡ ዘለካ ለመን ኩሉ ሰዓን ንዘለዓለመ ዓለም ኣሜን። ናይ ንስሓ መዝሙር 51 ወኣምላክ ከምሳለኻ መሓረኒ ከምቲ ዓብዪ ራእይኻ ኣበሳይ ደምስስ ካብ ኣበሳይ ኣፀቢካ ሓፀበኒ ካብ ሓጢኣተይ እውን ኣፅርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ብቅድመ እዩ። ብዘረባኻ ጻድቕ ብፍርድኻ ንጹህ ኮንካ ትርከብሲ ኣነ ንዓኻ ጥራይ በደልኩ ኣብ ቅድሜኻ ኣከይ ገበርኩ ንሆ ብኣበሳ ተወለድኩ ነከዓ ብሓጢኣት ጠነሰተኒ ንሆ ንሓቂ ኣብ ውሽጢኻ ትደልዮ ኣብ ሕቡእ እንጥኦም መሃረኒ እንተ ክፀርሱ ስምዕ ዛጥርየኒ ካብ በረድ ክፅዕዱ ህፀበኒ ተን ዝቐጥቀጥካየን ኣፅምቲ ሕጎሳስ ባህታን ሓጎስን ኣስማዓኒ ገጽካ ኣብ ሓጢኣተይ ከውሎ ንብዘላ ኣበሳይ እውን ደምስሶ ወኣምላኽ ፅሩይ ልቢ ፍጠረለይ ፅኑዕ መንፈስ ካብ ውሽጢ ይሓድስ ካብ ገጽካ ይደርብየኒ ሓጎስ ምድሓንካ ምለሰለይ ብፈቃደኛ መንፈስ እውን ደግፈኒ መገድኻ ንመፍረስ ክምሮም እየ ሓጣን ናባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳድም ኣናግፈኒ ልሳነይ ንፅድቅኻ ዕልል ክትብለሉ እያ ጎይታየ ኣፈይ ምስጋና ክነግር ስኸናፍረይ ክፈት መስዋዕቲ ባይሃብለካኒ ተዘይኮነስ መቕረብ ኩልካ ነረ ንመስዋዕቲ ምራራይ ትብጎን ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስቡርን ቁጥቁጥን ልባይ ትንቆን ኢኻ ንፅዮም ፀጋኻ ሰናይ ግበረላ መካትያት የሩሳሌም ንደቕ ሽዑ መስዋዕቲ ፅድቂ ብዝሓርር መስዋዕቲ ብምሉእ መስዋዕቲ ባክብለካ እዩ ሽዑ ኣብ መሰዊ ኢኻ ኣራሕቑ ኣቕርብልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይ ንኣምላኸይ ምስጋና ኣቕርበሉ ሓጢኣተይ ክሓድገለይ ከዓ እልምኖ። ቃለ ሕይወት የስማዓልና። አቦና በመልአከ ሰላም መዝሙር ዳዊት 130 አዴና መምህር ሳራ መዝሙር ዳዊት 131 አዴና ኤልሳቤጥ መዝሙር ዳዊት 132 ሓውና መምህር ተክለ ማርያም መዝሙር ዳዊት 133
حابتنا ملو مزمور داويت 137 134 أنا خبص هاي مزمور داويت 138 أبونا أبي ملاك سلام مزمور داويت 141 حابتنا ممهر تمنيت مزمور داويت 142 أدينا ممهر سارة مزمور داويت 146 أدينا يلسابيت مزمور داويت 147 حاولنا ممهر تخماريا مزمور داويت 148 حابتنا ملو عاول كاتب سهلنا هي እሺ ከመይ ውዒልኩም ኩልኩም እግዚአብሔር ይመስገን እግዚአብሔር ይመስገን 140 መዝሙር 148 ሃሌሉያ እግዚአብሔር ካብ ሰማያት ተመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኹም ሰራዊት ኣመስግንዎ ኣተን ፀሓይን ወርሕን ኣመስግንኦ ኣቶም ብሩሃት ከዋኽብቲ ኣመስግንዎ ኣቶም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እየሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድረ መስገነዎ ኣቶም ገበላት ባሕርን ማዕሙቕን ኩልኩም ኣቶም ሓውን በረድን ኣስሓይታን ግመን ቃሉ እተስልጥ ህበቡላ ኣቶም ኣኽራንን ኮራቢትን ኩልኩም ፍረይተ እዋምን ፅሕድታትን ኩልኩም ኣራዊትን ኩልኻትኩም እንስሳን ለመም ትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጓብዝን ጎራዝትን ዓበይቲ ምስ ኣናእሽቱ ስምበይኑ ልዑል እዩ ኣሜን ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርና ልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ኣሜን ሃሌሉያ ስለ ቃላቱ ክብሪ ምስጋና ይኹን አሜን ቃለ ሕይወት ይስማዕልና ይቐኒልህ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርህ ንጽናዕ እስራኤል ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣይ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተው ስምዖን ድማ ዓብይ ሓቆፎ ንኣምላኽ እውን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከምቲ ዘረባኻን ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን ቃለ ሕይወት ይስማዓልና ኣዴና ኤልሳቤጥ ክፍልታት ጸሎት እንሆ ቅድሚ ትቁንዕ ፈራዲ ክኸውን ተዳልየ ኣለኹ ክፍልታት ጸሎት እንሆ ኣብ ቅድሚ እቲ ቅኑዕ ፈራዲ ክኸውን ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብኡ ስለ ዝኾነ በበዚ ሓጢኣተይ እርዕድን እንቅጥቅጥን ኣለኹ ግን ከይፍስሓ ነፍስየ ጌና ኣብ መሬት ትነብሪ ካብ ሃለኽስ ተነስሒ ምክንያቱ መሬት ኣብ መቃብር ኣይወድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ደቃስተኪ ተንሲእኪ ናብ መድሐንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሓት ለኣብ ወልድ መንፈስ ቅዱስ ሓደ ኣምላኽ ኣሜን ይቐኒልኝ ቃለ ሕይወት ይስማዓልና ሓውና መምህር ተክለ ማርያም መዋዕል ሰብ ዘይውዳእ ኣብ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ
ነፍሰይ ንጹር ዝኾነ ምኽንያት መሃለወኪ ነይሩ ግን እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስተቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛ ከዳዕ ስጋኺ ከለኺ እንታይ እዩ እትህብዮ መልሲ? ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እምብርከቲ መለከታዊ ነጸብራቃዊ ብርሃንካ ኣንቀጥቅጥ ኣለኹ። ኣነ ሕስም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉድስ ዝኾኑ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እናውቃዕኩ ኣምላኽ ኣነ ገበነኛ እሞ ቅረበለለይ ይብል ኣለኹ። ይእዘኒ ወዘልፈኒ ወለዓለም ዓለም ኣሜን። አሜን። ቃለ ሕይወት የስማዓልና ሓብትና መምህርቲ ምኒት ወንጽሕቲ ድንግል ቃለ ሕይወት የስማዓልና ቃለ ሕይወት የስማዓልና ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካብ ያርሕቕ እዩ። ነታ ሓመምቲ ነብሰይ ብሆንትነት ኣዝዩ ሃለዋታ ጠቂእዋ ኣለሞ ናብ ጸሎትን ምንቕቓሕን ኣበግስ እያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ ዓዲ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን። ቃለ ሕይወት የስማዓልና ሓብትና ሙሉ ወጎይታ በዛ ለይቲ እዚኣ ንዓሞ ወጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃለወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘላለም ክብሪ ዝመልኦ እዩ ኣሜን። ወጎይታ ከም ተባኻ ተወኪልናዮ ዘለና ምሕረትካ ከምኡ ትኹነልና ንዕንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና ኣሜን። ኦ ጎይታ ንስኻ ኢኻ ካብዚ ዓለት እዚ ንዘለኣለም ተድሕነናን ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነት ከዓ ኣርድአኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሀለይ ኦ ጎይታ ምሕረትካ ንዘላለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መቆብየ ስለ ዝኾንካ ኣይትንፀገኒ ኦ ጎይታዬ ንዓኻ በዲለየ እሞ መሓረንን ነፍሰይ ኣድሕና እናበልኩ ጽለ ኣለኹ ኦ ጎይታዬ ኣባኻ ተወኪለየ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብቶም ቁኑዓት ልቤት ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ዘላለም እትነብር ዘለኻ ኣቦን ወልድን መንፈስ ቅዱስን ንዓኻ ምስጋና ውዳሴ ከይዱ ላዕሊ ኸይዳ ውዳሴን ግርማ ይግባእ ሎምን ኩሉ ሰዓን ዘላለም ኣሜን። ኦ ሉል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ብፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን። ስለ ቃላት ክብሪ ምስጋና ቃለ ሕይወት የስማዓልና ኣዴና ኤልሳቤጥ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠመቐ ኣብ ልዕሊ ዕፀ መስቀል ምእትንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ሓድሽ ክመጽእ እዩ። ኦ ጎይታ መሓረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን። ኦ ስሉስ ቅዱስ መሓረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ደገልና ኦ ጎይታ በደልና ይሰብስበልና ኦ ጎይታ አበሳና ይቅርበልና ኦ ጎይታ ንሕማት ካብ ፀሐየሞ ምንት ትቅዱስም ካልካ ፈውሶም ኦ ጎይታ ነቶም ዝሞቱ ቦታትናን ኣዴታትናን
أخواتنا نحتنا كعنفس معرف أو خاب حتيات نسخون كاغويتا محرنا أو خاب حتيات نسخون كاغويتا ردعنا دماننا تقبلنا كبر المسكانا بفتح معرقين قدسنا نعقاي قبا أمين وغويتا محرنا غويتا محرنا وغويتا بارخنا وغويتا بوعات برنا مسكانا خمزيلنا خمسلب سمايات تنبر ربنا سمكاي قدس منقصات مصاف قد كان تاب سماي قوم دمام دريخو نعلت مقبنا لما حبنا احنا نزبدلنا بدلهم كم زحدقنا لهم بدلنا نقصانا دقلنا كاب كفاد احنا نامبرا فتناي تأتونا منقصن حيلن كبر نزل علم نتكاي ما أمين أوزت يا مريم ناي قدوس قبريل ملا سلام تا سلام لك اللخو احنا غدن قليخي بشيقاخون دنقليخي يا دي جابير صوات قويتا سراوي سلام لك اللخو نسخك وأنس برختي غفرة كرسخون برخيو قوم اللي تسقى جابير مساقري أو في الست داسي والكي حاتياتنا سريلنا نفتو ودخي يسوس كريستوس منتانا بحرات لمن لنا ቃለ ሕይወት የስማዓልና ሓብትና ረዘነት ምስጋና ንቅድስቲ ድንግል ማርያም ምስጋና ንቅድስቲ ድንግል ማርያም ወቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቅሪ ወድኺ ጸሎት ናዕርግልና ኣሜን። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጎ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ወናይ ሓቂ ንግስቲ ድንግል ሰላም ንብለኪ ወና ኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ኣሜን። ቃለ ሕይወት የስማዓልና ኣዴና በረይ መእተዊ ጸሎተ ሃይማኖት الشبنا يبرح مشت أبي هنن دي أتانيها إتا مأتوي ጸሎተ ሃይማኖት ወአድ ሓቀኛ ብርሃን ነኽብረኪ ወቅድስቲ ድንግል ወላዲተ ኣምላኽ መድህን ዓለም ስለ ዝወለድክልና መጺኻ ኣነ ነፍስህና ስለ ዘድሓነና ነመስግነኪ። ወጎይታናን ንጉስናን መድሓንናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነመስግኖን አሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና ኣሜን። ቃለ ሕይወት የስማዓልና ሓብትና ዕልልታ ናይ ሃይማኖት ጸሎት ንሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዲ ኣብ ዋሕድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኮ ግና ኣብዛ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ መበል ሳልሰይቲ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ ይብሉን። ጎይታን መሕወይም ብዝኾነ ካብ ኣብ ብዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያ ጉባኤ ብዝኾነት ብሓንቲ ቅድስ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሞታትን ንዘለኣለም ዝመጽእ ህይወትን ተስፋ ንገብር ኣሜን። ወጎይታ ጸሎትና ሰሚዕካ ሓጢአትና ሓደገልና። ክርያላይሶን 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 ክርያላይሶን
Krialaison, krialaison, krialaison. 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 Krialaison, krialaison. Krialaison, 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 krialaison. Krialaison, krialaison. ሓብትና ይርጋዕ ዓለም ኣትላንታ ቅዱስ ቅዱስ ميتي غزال خير قال ما حبتي تعمل كنت خينا عليك ربنا ودعمنا قال هيوت يسمعنا قال هيوت يسمعنا قدوس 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 እግዚአብሔር ጌታ ሰራዊት ሰማይን ምድርን ብክብርኻን ብልግስኻን ብሙሉኣት እየን ንኩሉ እትመልኽ እግዚአብሔር ኣቦ መሓረና ጌታ ሰራዊት ኣምላኽ ሓይልታት ምሳና ይኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳ የብልናን ኣምላኽና ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ስራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ብስም ቅዱስ ስምካ ኢልካ ጌታና ይቕረ በለልና ኣሜን ጌታ ከም ምሕረትካ ዳ እምበር ከም በደልና ተግባርና ኣይኹን አሜን አምላክነ ወአኮበከ አምላክ ወአኮበከ ሳነ በከመ ምሕረትከ አምላክነ አኮበከ ወጎይታ ብቕዓት ግበረና ምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኩን ንዕለት መግበና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና እንደገልና ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፈቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣሜን ናይ ንስሓ ጸሎት ወጎይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኹም ብቃል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መቅበርሰብን ስለ ዝኾንካ እንቲ እቲ ቅዱስ ስምካ ኢልካ ተዓርቐና ንሕደገልና ወኣምላኽ ብሰላም ክንሓድር ሰላማዊት ዘይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላን ክሕልወና ከዓ ናይ ሰላም መልኣካ ለኣኸልና ጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጌታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ወሃይቦት መንፈስ ቅዱስን ምስጋና ይግባእካ ሕጂ ንዘለዓለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝፅሎ ጸሎት ወጎይታ መሓረና ምሕረትካ እውን ኣብዝሓልና ወኣብ ነብሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ስገደልካ ክርስቶስ ምን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰማያት ተመላኻን ብሰናያት
بعلنا وحدة قسم سنات ملاقا روحن متمعنا زقدامي محطتني عطات محر لحاطب نسحاته مليسو هيوات كنبرن برموتو زي تدلي من تصبيهم دلو تسفى سمايات كرغبو كل من بدحنا تتقدم وقوي تابزا ساعات ديان ما بكل ساعات لما أنا نتقبل هيواتنا كان علنا تإزازات كان قبر مرحنا أنفسنا قدس سقانا حساباتنا ننصيه تنيتنا ونسمر حمامنا فوس حاتياتنا حدا قلنا كاب كل خفا حزن سكيات برد عنا قلونا ممكن عقب بقدسان ملأقتك حلونا ناب وهدات امنت كان من رحمنتي نابتو زي مرمرن زي وسان فتتك عم بصح عدلنا سخان زل علم برخيخا امين وقويتا بوقات كبرنا بمسكانا خمزيلنا خنصلي اب سمايات تنبر ربنا سنكاي قدس منقصات مسا فاركا هم تعب سماي كم دمام دريخون نعلت مقبنا لما حبنا احنا نجي ودلونا بدلهم كم زحدقنا لهم بدلنا نعسانا ندقلنا توقفاد احنا ننبر فتنا يتأتونا منقسن حيلين كبرن نزل على منات كايما امين وزتي مريم ناي قدس قبريل ملاك سلامتا سلام لك اللهو حلنا خدن قليخي سقاخون دنقليخي ودي جابير صباط قويتا سراويت سلام لك اللهو يسغي كاب انس برغتيخي فركر سغم برغيو وملتا تسقى يا بهير مساقيو وفسيتي دسي بالكي حتياتنا سريلنا نفتو ودغي يسوس كريستوس منتانا محرت لمن لنا امين كبرنا مسقانا نأملاخ يكون صلنا يصلت زابير زغبالو سمعو يكبر لنا تحجي انمهارو قالوا دما احنا نسمعو سمعنا دما كنقبر قرنا خنصدق دما زابير يحقزنا برمشل ቃለ ሕይወት ይስማዓልና ኣቦና ተጸለየ ጸሎት ተነበበ ንባባት ኩሉ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና ኩልኹም ነዚ ቅድስት ቤተ ክርስቲያን ትህቡ ኣገልግሎት ትከታተሉ ዘለኹም ህዝቢ እግዚኣብሔር ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ንዝረዳእና ንዝደገፈና ንዘነቓቕሓና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ እዚ ኣገልግሎት እዚ ሓሙስ ናይ መጀመርያ መዓልትና እዩ ማለት እዩ እዚ ኣገልግሎት እዚ ዓርቢ ኣብ ቤተ ክርስቲያንና ዝካየድ ዝነበረ ኣገልግሎት እዩ ነዊሕ ግዜ ዝገበረ ህዝብና ቃል እግዚኣብሔር ብመሰረት መጽሓፍ ቅዱስ እምነቱን ስርዓቱን ክፈልጥ ምእንቲ ኢሎም ኣቦታት ናይ ቤተ ክርስቲያን ብኣካል ንነዊሕ ዓመታት ዝገበረ ኣገልግሎት እዩ ዘበነ ኮቪድ ምስ መፀ ብቤተ ክርስቲያናት ስለ ዝተዓፅወ ናብ ናይ ዙም ኣገልግሎት ተቐይሩ ካብ ኮቪድ ጀሚሩ ከዓ ኩሉ ግዜ ዓርቢ ካብ 6 ክሳብ 8 ብድሕሪ እውን ደቅና ኣብዚ 6 ይጅምሩ ስለ ዝነበሩ ንደቆም ዘምፁ ወለዲ ክከታተልዎ ምእንቲ ኢልና 6 ፈረቓን ከም ዝጅምር ገይሮሞ ቦታት ቤተ ክርስቲያን ክሳብ ሕጂ ከምኡ እንዳኾነ ፀኒሑ ሎሚ ናብ ሓሙስ ተቐይሩ ካብ ሎሚ ዞም ሕጂ ትሰምዑና ዘለኹም ከምኡውን ብካልእ ማሕበራዊ መራኸቢ ብዩቱብ ትከታተሉና ዘለኹም ካብ ሎሚ ጀሚሩ ሓሙስ ካብ ሰዓት 6 ክሳብ ሰዓት 8 ክቕፅል እዩ ናብ ሓሙስ ዝተቐየረሉ ምክንያት ከዓ ስለምንታይ ዝብል ሕቶ ኣብ ሕሊና ኩላህና ክመፅእ ስለ ዝኽእል ደቂ ቤተ ክርስቲያንና ኣብ ሃይስኩልን ኣብ ኮሌጃትን ዘለዉ መንእሰያትን ዲያቆናትን ከምኡውን ኣብ ከባቢና ዘለዋ ናይ ኦርቶዶክስ ኣብያተ ክርስቲያናት ዝሓብርዎ ዲያቆናትን መንእሰያትን ልዕሊ 60 ዝኾኑ ነዚ ናይ ዓርቢ ፕሮግራም ኣብ ቤተ ክርስቲያኖም ኮይኖም መጽናዕቲ መጽሓፍ ቅዱስ ምስ ቀኖናን ስርዓት ቤተ ክርስቲያንን ብዝሳደ መገዲ ማሕበራዊ ናብራ ከጽንዑ ጀሚሮም ካብ ያዕቆብ መልእኽቲ ያዕቆብ ጀሚሮም ቀዳማይን ካልኣይን መልእኽቲ ሐዋርያ ቅዱስ ጳውሎስ ናብ ጢሞቴዎስ ብግቦ ወዲኦም ናብ ቲቶስ ብግቦ ወዲኦም ሕጂ ቀዳማይ ቆሮንቶስ ምዕራፍ 1 ዝሓለፈ ሰሙን ነይሩ ሎሚ ቀዳማይ ቆሮንቶስ ምዕራፍ 2 እዮም ከመሃሩ ነዚ ኣገልግሎት እዚ ከዓ ኣበይ ቀሺ ተስፎምን ኣበይ ቀሺ ዮሃንስን በብዝጥዕሞም ክከታተልዎ ክመርሕዎ ብጸሎት ክኸፍትሎም ክዓጽሎም ብኩሉ ኣባታዊ መሪሕነት ክገብሩ ቤተ ክርስቲያን ነዚ መዲባቶም ኣላ ካልኦት ከዓ በብዝጥዕመና ንበረኸት ንፍልጠት ምስኣቶም ክንሳተፍ ኢና ዕድመ ናይ ቤተ ክርስቲያን ግን
እቶም ደቀና ብዝሳተፉ ዘለው እንታይ ይገብሩ ከም ዘምስዩ እንታይ ይመሃሩ ብኸመይ ይዓብዩ ከም ዘለው ክንፈልጥ ምእንቲ እግዚአብሔር መስገን ቤተክርስቲያን ሰፊሕ አዳራሽ ስለ ዝሃባ እግዚአብሔር ምስ ደቀና መጽና አብጽሕናዮም ክንከይድ ወይ ቤተክርስቲያን አምስዮም ጥራይ ዘይኮነ እንታይ ይመሃሩ ኣለው ብኸመይ ዓብዩ ከም ዘለው ምስ ደቀና ክንመሃር ምስ ደቀና ክንዓብውን ስለ ዝግባአና እቶም ብፍላይ እቶም ደቅኹም ኣወዳት ኣዋልድ ኣብዚ ትሰዱ ዘለኹም መጺኹም ክትከታተልዎ ካልኦት ከም ዝተጀመረ ዘይፈለጥኩም መንእሰያት እውን ኣብ ሃይስኩል ይኹን ኣብ ኮሌጃት ዘለኹም መጺኹም ክትሓብሩና ደቂ ቤተክርስቲያንና ጥራይ ዘይኮነ ብዙሓት ካብ ካልኦት ኦርቶዶክሳውያን አብያተ ክርስቲያናት ዲያቆናትን አቤት ትምህርት ሰንበት ዘገልግሉ መንእሰያት ኣሕዋትን ሓትን ይከታተልዎ ኣለው ኣዝዩ ደስ ዘብል እዩ ኣብ ጸሎት ዘክርዎም ጽባሕ ንግሆ ተስፋ ቤተክርስቲያን እዚኣቶም ኣቦታት ቤተክርስቲያን ኮይኖም ንዓና ተረኪቦም ነዚ ቤተክርስቲያን እዚ ኣብ ዕብየት ከብጽሕዎ ኩሉ ሰብ ዝረብሓሉ ኩሉ ሰብ ዝጸድቀሉ ክኸውን እዚ ጻዕርታት እዚ ሞ ነዚ ብስራት ዝኸተበስር ኮላ ቅድስት ቤተክርስቲያን ሓጎስ ይስምዓ ነቶም ዘይሰምዑ ሕጂ ትከታተልዎ ዘለኹም ግዜ ረኺብኩም ዳርሒድኩም ትከታተልዎውን ኩሉ ግዜ እዚ ሓሙስ ናይ በአካል ዝጥዕመኩም ኦንላይን እቲ 40 ከዓ ካብ 6 ፈረቓን ብጸሎት ዝጅምር ኣብዚ ከባቢና ዘለኹም በአካል ዝሳተፉ ወይ ሞ ኣብዚ ክንሳተፍ ደጊመ ዕድመ ቅድስት ቤተክርስቲያን ሰናይ ዕድመ ምዃኑ ብሓጎስ እበስር ሎሚ ከም ፈቃድ እግዚአብሔር መልእኽቲ ሐዋርያ ቅዱስ ዮሐንስ ቀዳመይቲ ምዕራፍ 4 ኢና ክንርኢ ሓውና መምህርት ማርያም ኣብ ጸሎትኩም ክትዝክርዎም ብሙሉእ ልቢ ብሙሉእ ግዜ ዝሰርሕዎ ዘለው እዩ ኣቀዲሞም ሊኢኹም ለይቀኒዮም ምዕራፍ 4 ብሕመቐይ ምኽንያት ይሰራሕክዎን ቀኒ ሕጂ ፋዱስ ኣካባቢ ሰሪሐ መሰደድ ኩሎም ግን ካብቲ ዝገርም ምስርሖም ምስቲ ግዜኦም ከመኢሎም ሪኦሞውን ኣብ መንጎ 10 ደቂቕ ዘይመልእ ኣሪሞም ኣዲት ገይሮም ሰዲዶሞ ኣብዚ ተቐሪብልና ኣሎሞ ነቦና ሓውናን መምህርት ማርያም ከዓ ዝያዳ ከዓዩ ዝያዳ ክሰርሑ ኣብ ጸሎትኩም ክትዝክርዎም በዚ ከዘኻኽር ፈቱ ናይ ሎሚ ንባብና ቀዳመይቲ መልእኽቲ ዮሐንስ ምዕራፍ 4 ቁጽሪ 21 ቁጽርታት ዘለዎ መምህርት ማርያም ኣብቲ ናይ ትርጓሚ ኣገባብ ተኸቲሎም ንነፍሲ ወከፍ ኣርእስቲ ቁጽሪ ነፍሲ ወከፍ ኣርእስቲ ሂቦም ኣለው ብህዳት ክንከታተሎ ኢና ኣብቲ ኩላህና ሒዝናዮ ዘለና ሰልፎን ከዓ ክልተ ዓበይቲ ርእስቲ ሂቦ ኣሎ እቲ ቀዳማይ ካብ 1 ክሳብ 6 ዘሎ ምልላይ መናፍስቲ እቶም መናፍስቲ ካብ እግዚአብሔር ድዮም ኣይኮነን ከመይ ገርና ከነለልዮም ንኽእል እቲ ካልኣይ ከዓ ፍቅሪ እግዚአብሔር ኮይኑ ፍቅሪ እግዚአብሔር ነቲ እግዚአብሔር ዘፍቀረና ፍቅሪ እንገልጸሉ ንህይወትና ንስድራናን ንብጾትናን ንጸላእትናን ብምፍቃር ዝግለጽ ናይ ናብራ እምነት ምዃኑ እዩ ዝገልጽ ቀዳማይ ካብ 1 ክሳብ 6 ዘሎ ሓውና ዲያቆን ሳሙኤል ከም ተንብበልና ኢኻ ዝጥዕመካ ተኮይኑ ካብ 7 ክሳብ ፍጻሜ ዘሎ ከዓ ሓብትና ይርጋ ዓለም ካብ መድሃኒ ዓለም ቤተክርስቲያን አትላንታ ከተንብበልና ኢኺ ንባብ ሓውና ዲያቆን ሳሙኤል ኣቱም ፍቁራተይ ብዙሓት ነቢያት ሓሶት ናብ ዓለም መጺኦም ኣለዉ እሞ እቶም መናፍስቲ ካብ ኣምላኽ እንተኮይኖም መርምሩ እምበር ንመንፈስ ኣምላኽ ዘበለ ኩሉ ይትእመንዎ ንመንፈስ ኣምላኽ በዚ ኢኹም ትፈልጥዎ ኢየሱስ ክርስቶስ ብስጋ ከም ዝመጸ ዝኣምን ዘበለ ኩሉ መንፈስ ካብ ኣምላኽ እዩ ኢየሱስ ክርስቶስ ብስጋ ከም ዝመጸ ዘይኣምን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን እዚ ከዓ እቲ ከም ዝመጽ ሰሚዕኩሞ ዘለኹም ናይ ጸረ ክርስቶስ መንፈስ እዩ ሕጂ እውን ድሮ ኣብ ዓለም ኣሎ ኣቱም ደቀ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ ንስኻትኩም ስዒርኩምዎ ኣለኹም ንሳቶምሲ ካብ ዓለም እዮም ስለዚ ካብ ዓለም ይዛረቡ ኣለዉ ዓለም እውን ትሰምዖም ኣላ ንሕና ካብ ኣምላኽ ኢና ንኣምላኽ ዝፈልጥ ይሰምዓና እቲ ካብ ኣምላኽ ዘይኮነ ኣይሰምዓናን ንመንፈስ ሓቅን ንመንፈስ ስሕተትን ከዓ በዚ ኢና እንፈልጦ ቃለ ህይወት ይስማዓልና ሓብትና ይርጋ ዓለም ቃል ህይወት ይስማዓልና ክብርና ኣምላኽ ይኹን
ወንጌል ዮሐንስ كحز قاتن هارك أبنا معرف ملغتي يوحنس قداميت ملغتي يوحنس معرف 4 خاب 7 أبز سكرين كألا ندحر تعمنك قدامي معرف 4 خاب كسري 7 خساب فصامي ወይ ክሳብ 21 كسري هاي الهوة تسمعنا أتون فقراتي فقري كاب أملاخ إياه أمو نحدنا نفقر زفكر زبالة كله كاب أملاخ استولد إيو نعملاخون يفلطو إيو أملاخ فقري إيو أمو أتي زي فكرنا أملاخ يفلطون إيو أملاخ بقوم أنتي بهوات كنبر إلو نتي حدا ودونا بعلم بملأخو أتي فقري أملاخ أنا بزي تقلتلنا أملاخ بعلو سلازة فكرنا بناي حاتاتنا نتعرب إكخون إلو دما ودو سلازة سلدلنا إيو بل نحنا أنا أملاخ سلازة فكرنا يو أيكونان إتا فقري إزي بزي إياه أتون فقراتي أملاخ كم زي جيرو كاب أفكار الناس نحنا ون نحدنا كنفاقر يقبعنا إيو حاجة أكوان أملاخ زرعيو كتو يلبون نحدنا انت تفاقرنا نعملاخ أبانا ينبر فقرون أبانا تفتم أمين كم منفسو سلذهبنا نحنا أو كم ننبر نسوون أبانا كم زنبر بزي إنا نفلت اتي أبو نودو مدحان عالم كخون كم زلعخو نحنا رئينا نمسكرون علينا يسوس ودى أملاخ مخانو زعمن أملاخ أبو ينبر نسوون أملاخ ينبر نحنا ونتا أملاخ أبانا زلتو فقري فلتنايان أمينايان علينا أملاخ فقري إيو اتي أب فقري زنبر كأملاخ أب أملاخ ينبر أملاخون أبو ينبر كم تنسو زلوا كم وين نحنا أبزع على بزع ينازل لنا أمو ثم عدتي فردس تبعت منتي كلونا بزي إتا فقري أبانات تفتمت فرحات سقاي إياه تمتي تفرح كعب فقري بفتم عكونن إتا فتمت فقري فرحات كبار رادعة بل عبتا فقرس فرحات يلبون نسوك قدم أفكرنا أي أمو نحنا ونا فكرنا نتي زرعيو حوي زي فكروس نتي زرعيو أملاخ كفكرو أي كالون أي أمو نحاو إنا تلقص نعملاخ كفكرو إيه زبل انتلون نسو حساوي إيو اتينا أملاخ زي فكرو نحاو دما يفكرو دعا إزي تأزاز إزي إيو أبو كابو تقبلنا إيو آمين كبر نسمي هون آمين آمين على هيوت يسمع لنا زبنا قلقلوت كيبارخ حبتنا يرجع له سلا قالات وجزابير استمسكنا يهون قداميتي ملأختي يوحنس معرف 4 إذا باوربوينت شير كوين انتلي حبرني قداميتي ملأختي يوحنس معرف 4 الرأي እግዚአብሔር ይደግፍኩም ሓፈሻዊ መእተዊ ክርስትና ሃይማኖት ፍቅሪ ክርስትና ማለት ናይ ፍቅሪ ሃይማኖት ወይ ናይ ፍቅሪ እምነት ምዃኑ ዝመስከረሉ ዓቢ ክፍሊ መጽሓፍ ቅዱስ እዩ እዚ ምዕራፍ እዚ ኣብ ክልተ ዓበይቲ ኣእማድ ዝተመሰረተ እዩ ኣእማድ ማለት ኣዕኑድ ማለት እዩ ኣምድ ሓደ እዩ ኣእማድ እንተይሉ ከዓ ብዙሓት ማለት እዩ እቲ ቀዳማይ ምልላይ መናፍስቲ ከምቲ ኣብ ርእስቲ ዝረኣናዮ ንኹሉ መንፈስ ኣይትእመኑ ንኹሉ መንፈስ መርምሩ እቲ መንፈስ ካብ ኣምላኽ እንተኮይኑ ተቐበልዎ እቲ መንፈስ ናይ ኣምላኽ እንተዘይኮይኑ ከዓ መርሚርኩም ንፀግቦ እዩ ስለዚ እቲ ቀዳማይ ምልላይ መናፍስቲ እቲ ካልኣይ ድማ ፍቅሪ ኣምላኽ እዩ ቅዱሳን ኣቦታት ከም ዝመሃሩና እቲ ሓቀኛ መለለይ ናይ ኣምላኽ ምዃንና ኢየሱስ ክርስቶስ ብስጋ መምጽኡ ብምእማንን እዛ እምነት እዚኣ ድማ ናብ ግብሪ ፍቅሪ ክትርጎም ከላን እዩ ብዘይ እቲ ምስጢረ ስጋውየ ማለት ኢንካርኔሽን ፍቅሪ ኣምላኽ ትርጉም የብላን ምክንያቱ ኣምላኽ ንዓና ዘለዎ ፍቅሪ ዝገለጸሉ ዝለዓለ ተግባር ንወዱ ብምልኣኹ እዩ
مأتوي قدامي ملأختي يوحنس معرف 4 حفشاوي مأتوي أبزت مرتزي فقري سمعت رايزي كونت ملوكتاو بهري مهانا كنرداء يقبعنا قدوس يوحنس أملاخ فقري قبل كله فقري كاب أملاخ زمينجو صقا مهانو يردانا سلازي أبزت مرت مصحف قدوس زي نتي منفساو تحستو مستمهرت قدوسان أبوتات كم إني قدوس كيرلوسن قدوس أغسطينوسن بموها هاد بخمين منفس حقي كم منفس سحتت كم إن لليون بخمي دما أبتا فزم تفقر أملاخ ننبرن كنرئينا إذا دما نزوم نمهارو زلنا مسرت أمنتنا نمزنعن نحاد حدنا بفقر نمنبارن عابي مقادي كخفتلنا أيوي تغسي حادة أتم فقراتي بزحات نبيات حصوت ناب على مسيوم اللومو وتم منافستي كاب أملاخ انتقينهم مرمرنبر نمنفس زبل خلو أي تأمنوه قدوس يوحنس نزلت مرتي فقراتي إلو بمجمار اتمنصار حقا جيغان كفقر بيت خريستيان زبقاس مخاني يقلس منافست ممرمار مالت تمهرتهم نستي كاب هواريات زمسة حق ممززان مالتي أبونا قدوس أغسطينوس كمز قلسوه اتحقنيا منفس تحتنان فقرن يمرح اتناي سحتت منفس قنا نتعبيتن مفللاين يمرح ممرمار مالت أمون قوتن كريستوس زخبرن نرؤس زخبرن زلو فللي مفلات مالتي سلقالات بزافير السمس قنا يخون سلازي نلاليولو بقلل زبالة قدوس أغسطينوس اتحقنيا منفس تحتنان فقرن يلو كل أقلقلت بتحتنان بفقرن يسنيل اتناي سحتت منفس قنا بتعبيثن بمفللاين يزمرحيل ممرمار مالت أمون قوتن كريستوس زخبرن نرؤس زخبرن زلو فللي مفلاتي مللي منافستي تقصى هذا نمنفس أملاخ بزيهم تفلتوه تقصى خلته نمنفس أملاخ بزيهم تفلتوه يسوس كريستوس بسقا خمز مسأز من زبلا كل منفس كاب أملاخي تقصى سلسته يسوس كريستوس بسقا خمز مسأز زي من زبلا كل منفس دما كاب أملاخ يكونن إذا خاط خمز مسأز سمعكم وزلهم نايس أرى كريستوس منفسي حجون درو أب عالم الله تحقنيا مللي أرثوذكساو إمنت يسوس كريستوس فصم أملاخ كنسو بحقي سقا لبيسو سب كم زغانا نئمان إيه أبونا قدوس كيرلوس عبي نا إسكندريا كم زمهارو يسوس بس كريستوس بسقا ممسو مخحاد مالت نخلو تناي مدحان سرح مخحاد مالتي اتقال سقا بملباسو ترأيو نعنا كام مكران موتن زوزانا مسرت امنت مستيرة سقاوية قطري كلتن سلستن 4 تقصر 4 أتم دك إيه نسخاتكم كاب أملاخيكم كابتي أب عالم زلوس نتابعاتكم زلو يعبس لزغنة نسخاتكم سعركم اللهم امنتنا أبغزة رئيساوي بقعتنا زي كونس أبتابانا حدير زلو ناي أملاخ حيلي زمركوس بس أقامن فس قدوس نزتا تمغنا كريستوس سلزلبسنا علم بفلتتا ويبحيلا كتسعرنا أي تخيلن يعني أبونا قدوس أتناتيوس كم زغلصو اتسغا زلبسا قال أبانا سلز حدره نحنا دماناتو أكالات سلزخنا اتنا علم زسعر كريستوس بأنا أبيلو يسعري كبرني زخر سميخون إتا أباخاتكم زلو يعبي كتر 4 تقصى حمشة نساتهم سي كاب عالميهم سلازي كاب عالمي يزاربوا اللو عالمون تسمعوا مالا نحنا كاب أملاخينا نا أملاخ زفلت يسمعنا تخاب أملاخ زي كونه أي سمعناني نمنفس حقا نمنفس حتتن كا بزينا نفلتوي عالماويان ممهران نسقاو فتوت سبات السما مع تمرتي يغربو
حقኛ መምህራን ግና ካብ ኣምላኽ ዝተቀበልዎ ሰማያ ሓቂ ይዛረቡ ተፈልሊ ንራእዮ ዓለማውያን መምህራን ንስጋው ፍትወት ሰባት ዝሰማማዕ ትምህርቲ የቅርቡ ሰባት እንታይ ኢልና እንተሰበኽና እንታይ ኢልና እንተመሃርና እዮም ዝስዕቡና ዘኽብሩልና ዝገብሩልና ይብል ሓቀኛ መምህራን ግና ካብ ኣምላኽ ዝተቀበልዎ ሰማያዊ ሓቂ ይዛረቡ ሰብ ይቀበሎ ኣይቀበሎ መለኮታዊ ሕጊ ስለ ዘይቀር ማለት ጎይታና ኢየሱስ ክርስቶስ ካብ ደቀ መዛሙርቱ ከይተረፈ ገዲፎም ንድሕሪት ክምለሱ ከለው ነቶም ዝተረፉ ስኻትኩም ክትከዱዶ ትደልይኹም ስለዚ ዓለማውያን መምህራን ንስጋው ፍትወት ሰባት ዝሰማማዕ ትምህርቲ የቅርቡ ሓቀኛ መምህራን ግና ካብ ኣምላኽ ዝተቀበልዎ ሰማያዊ ሓቂ ይዛረቡ ኣቦና ቅዱስ ቄርሎስ ከምዚ ይብል ናይ ኣምላኽ ዝኾነ ሰብ ነቲ መለኮታዊ ቃል ናይ ምስትውዓል ጸጋ ኣለዎ እቲ ንኣምላኽ ዘይፈልጥ ግና ንሓቂ ጓና ስለ ዝኾነ ኣይቀበላን ምንጪ እቲ ትምህርቲ ኢሉ ናይ 4-6 ናይ ታርእስቲ እታ ቀንዲ ጥቕሲ ኣብ 5-6 እንተያ ምንጪ እቲ ትምህርቲ ኣቱም ፍቁራተይ ፍቅሪ ካብ ኣምላኽ እያ እሞ ንሓድሕድና ንፋቐር ዘፍቅር ዘበለ ኩሉ ካብ ኣምላኽ እተወልደዩ ንኣምላኽ እውን ይፈልጦ እዩ ፍቅሪ ስምዒት ጥራይ ዘይኮነት ካብ ኣምላኽ እትወሃብ ጸጋ እያ ሓደ ሰብ ካብ ኣምላኽ ምውላዱ ብኸመይ ይፈልጥ እንታይ ኢልና ኣብ ልቡ ፍቅሪ ምስ እትህሉ እዩ ኣቦና ቅዱስ ኣጎስጢኖስ ከምዚ ይብል ፍቅሪ ጥራያ ኣብ መንጎ ደቂ ኣምላኽን ደቂ ሰይጣንን ፍልሊ ተምስል ኩሉ ሰብ ክጽሊ ክጥመቕ ወይ ቤተ ክርስቲያን ክመጽእ ይኽእል እዩ ፍቅሪ ግና ናይቶም ብሓቂ ካብ ኣምላኽ ዝተወልዱ ጥራይ ፍቅሪ እንተ ዘይሃልያትና ምጽላይና ቤተ ክርስቲያንና ምኻድና እንተ መጽወትና ትርፊ የብሉን ፍቅሪ መለለይቶም ካብ ኣምላኽ ካብ መንፈስ ቅዱስ ዝተወልዱ ጥቕሲ 7 ኣምላኽ ፍቅሪ እዩ እሞ እቲ ዘፍቅር ንኣምላኽ ይፈልጦ እዩ ኣምላኽ ፍቅሪ እዩ ክብል ከሎ ፍቅሪ እቲ መግለጺ ባህሪ ምዃኑ የረድእ ብዘይ ፍቅሪ ንኣምላኽ ክንፈልጥ ምፍታን ብዘይ ብርሃን ንፀሓይ ክንሪኣ ምፍታን ማለት እዩ ምክንያቱ ብርሃን ባዕሉ መግለፂ ፀሓይ ስለ ዝኾነ ብዘይ ፍቅሪ እውን ንኣምላኽ ክንፈልጦ ወይ ክንረኽቦ ምፍታን ከንቱ ምዃኑ የረድኣና ኣቦና ቅዱስ ገርገርዮስ ከምዚ ይብል ኣምላኽ ንዓና ዘፍቀረሉ መገዲ ካብ ባህሪኡ ዝተበገሰ እዩ ስለዚ ንሕና እውን ምስኡ ሓደ ክንከውን እንተኮይንና ባህሪኡ ማለት ፍቅሩ ክህልወና ይግባእ ባህሪ ኣምላኽ ፍቅሪ ወይ ፍቅሪ ባህሪ ኣምላኽ እዩ ኣምላኽ ብኡ ምእንቲ ብህይወት ክነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቅሪ ኣምላኽ ንዓና በዚ ተገልጸትልና ፍቅሪ ኣምላኽ ብተግባር እያ ተገሊጻ ንሕና ብሓጢኣት ምዉታት ኮይንና ከለና ህይወት ክንረክብ ኢሉ ነቲ ሓደ ወዱ ሰዲዱልና ቅዱስ አትናቴዎስ ኣብ መጽሓፈ ስጋውየ ከምዚ ኢሉ ይገልጾ ተቃል ሰብ ዝኾነ ንሕና ኣምላኽ ንኽንከውን ጸጋ ኣምላኽ ክንካፈል ምእንቲ እዩ እዚ ድማ ዝዓበየ መግለጺ ፍቅሪ እዩ መግላጽ ፍቅሪ ኣምላኽ ቁጽሪ 9 ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቕ ኸውን ኢሉ ድማ ወዱ ስለ ዝሰደደልና እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን ታ ፍቅሪ በዚኣ ፍቅሪ ኣምላኽ ቅድመ ኩነት የብላን ንሕና ንኣምላኽ ከይፈለጥናዮን ጸላእቱ ኮለናኒ ባዕሉ ኣቀዲሙ ኣፍቂሩና ቅዱስ ቄርሎስ ከምዚ ኢሉ ገሊጽዎ ኣምላኽ ንዓና ዘፍቀረና ቅዱሳን ስለ ዝኾንና ዘይኮነስ ምእንቲ ክቅድሰና እዩ ኣምላኽ ንዓና ዘፍቀረና ቅዱሳን ስለ ዝኾንና ዘይኮነስ ምእንቲ ክቅድሰና እዩ ንሱ ትሕያዋይ ጓሳ ኮይኑ ነቲ ዝጠፍአ በጊዕ ደልዩ መጺኡ እዩ ተበግሶ ፍቅሪ ቁጽሪ 10 ኣቱም ፍቁራተይ ኣምላኽ ከም ዝገይሩ ካብ ኣፍቀረናስ ንሕና እውን ንሓድሕድና ክንፋቐር ይግባአና እዩ ፍቅሪ ኣምላኽ ንዓና ኣብነት እያ እቲ ዝተቐበልናዮ ዓብ ፍቅሪ ንሕና እውን ንሰባት ከነፍቅር ይእዝዘና
أبونا قدوس أغسطينوس كمزيلو يقلصو نأملاخ بزي مخنيات أفكره نبزاي كادما كمتا أملاخ نعخا زفكركا غيركا أفكره فقرنا ملاش نايتخاب أملاخ استقبلنا يوسقعي نأملاخ بزي مخنيات أفكره مالت سله ياباتو سله تبجاونتو سله تستقبرلنا خنفكرو نخيلنا جن نأملاخ بزي مخنيات أملاخ بزي تتقبرلكا نأملاخ أفكره هذا فقري قصري عسرت حدا نباب قصر عسرت غلطة حدا كوانا أملاخ زراعي خد تيلبون نحنا انت تفقرنا أملاخ أفقرون تفقرون أبانا تفسمين نحنا أملاخ انت فكرنا يو تفقري أبانا تفسم حدا كوانا أملاخ زراعي خد تيلبون نحن انت تفقرنا تتفقرنا أملاخ أبانا ينبر فقرون أبانا تقلتين سلقالاتو እግዚአብሔር ዝተመስገነ ይሁን እግዚአብሔር ይደግፍኩም حاونا ممرتخ مريم أتارستي من أنت ختمسألكم سخلت جزية كليك جبروا هم زبلون الزلوا እግዚአብሔር ይደግፍኩም هذا كان أملاخ زراعي وختيلبون نحد هنا أنت تفقرنا أملاخ أبانا ينبر فقرونا أبانا تفلسم እግዚአብሔር መስገን እግዚአብሔር ደገፍቲ ሓገዝ ትኸበካ እዝውን ካብ ላዕሊ ስለዛ ማእኸልና ኮይኖም ካብትን ሕና ንዓዮ ነፍስ ወከፍ ምንቅስቃስና ዝተሓባበሩ ዘለው ከም በዓል ሓውና መምህርቲ ማርያም ዶክተር ጽጋብ ካልኦት እውን ብዙሓት እግዚአብሔር ዘመን አገልግሎትኩም ይባርኽ ንኣምላኽ ብዓይኒ ስጋ ኣይንሪዮን ኢና ገናኸ ብግብሪ ፍቕሪ ይርአ እዩ ንሕና ክንፈቐር ከለና ኣምላኽ ኣባና ከም ዘሎ ንዓለም ንሪያ أبونا قدس يوحنس أفريقيا خمزيلي يمهر اتزعبي يتأمر نحد حد كام فقاري سباتنا أملاخ كفلتو زخلو كريستيان نحد حدهم كفاقرو خلو كريو خلو يوي نزير أملاخ بفقري مرأي كزر عسر توكلته كام منفسو سلزهبنا نحنا أبو خمن نبر نسونا بانا خمز نبر بزينا نفلل أب قطري عسر سلستينا زلنا مس أملاخ زلنا حبرت بمنفس قدس يزرقاقس منفس قدس أبلبنا فقري يحدر أبونا قدس باسليوس عابي لمنفس قدس كمزيلي قالسو منفس قدس أثن لبنا زنسهن مس أملاخ زي تححزني بو أبلنا ناي أملاخ مخانا محتم يقبرلنا مسكرنات منفس قدس قصري عسرتو سلسته قصر عسرت أربعته أتأبون ورد مدحان علم كخون كمزل أخو نحنا رئينا نمسكرونا لنا يسوس ود أملاخ مخانو زئمن أملاخ هاو ينبر نسونا بأملاخ ينبر امنتنا أبتهواريات بعينهم زرعي وحق استمسرت أيو يسوس مدحانا على مخانو مئمان مس أملاخ يتحاحزنا أبونا قدس أثناتيوس كمزلي قلصو امنت مسرت حبرتي يسوس ودى أملاخ مخانو خن امن كلنا نايتي ملوكتاو بهريو تخافلتي نخوني مسكرنت هواريات نحناون نتا أملاخ أبانا زلاتو فقري قدر عسر شدشة نحناون نتا أملاخ أبانا زلاتو فقري فليتنايان أمينيان اللونا أملاخ فقريو إتا أفقر زنبر كا أب أملاخ ينبر أملاخو ناو ينبر كريستنا مئمان تراي زي كونس مئمان كلتا ملغت اللون مالتيو مئمان مالت نأملاخ مئمان مالتيو مئمان مالت كا أبقد مسابات أبقد مزخون حيلي أنا نايك زابير سبي أنا نايك كريستوسي أنا نكريستوس كملخ مبر نخالق كملخ أي تفتركون إلكا أبقدمي نتوم كاب تحكيني أمنت كوصنا بسقطهون بمفرحهون بحيليهون زفتنو مئمان مالت ممسكار منتك أبقر مخالوات مئمان كا نعملاخ مئمان كريستنا مئمان
ምእማን ጥራይ ዘይኮነስ ኣብ ፍቕሪ ምንባር እዩ ፍቕሪ ከምቲ ዓሳ ኣብ ማይ ዝነብር ክርስቲያን ድማ ኣብኣ ክነብር ይግባእ ፍቕሪ ንክርስቲያን ስምዒት ጥራይ ዘይኮነስ እቲ ዘተንፍሰሉ ወይ ነተንፍሰሉ መለኮታዊ ኣየር ምዃኑ የርእየና ኢሉ ኣቤና ቅዱስ ቄርሎስ ከም ዝገለጾ ኣብ ፍቕሪ ምንባር ማለት ወትሩ ምስ ኣምላኽ ኣብ ዝግበር ዘተን ሕብረትን ምጽናዕ ማለት እዩ እዚ ድማ ናይ መንፈሳዊ ዕብየት ጫፍ እዩ ስለ ቃላቱ እግዚአብሔር ዝተመስገነ ይሁን ኣብ ፍቕሪ ምንባር ቁጥሪ 16 ኣብ ፍቕሪ ምንባር ፍቕሪ ዘይብሉ ክርስቲያን ከምቲ ድኑስ ወይ ከዓ ልሙስ እዩ ማለት እዚ ዲስኤብል ዝብሎ በዝና እዩ ዝዓዲ ቋንቋ ማለት እዩ ክንቀሳቀስ ባዕሉ ክንቀሳቀስ ዘይክእል ፍቕሪ ዘይብሉ ክርስትና ወይ ፍቕሪ ዘይብሉ ህይወት ልሙስ እዩ ከምቲ እቲ ድኑስ ሰብኣይ 38 ዓመት ምንቅስቃስ ኢኑ ኣብ ሓደ ቦታ ተዓፂፉ ዝነበረ ፍቕሪ ዘይብሉ ክርስቲያን እውን መንፈሳዊ ህይወቱ ዝለመሰ ወይ ፓራላይዝ እዩ ምንቅስቃስ ይስእን ብዘይ ፍቕሪ ናብ ኣምላኽ ክንቀርብ ወይ ሰናይ ግብሪ ክንሰርሕ ኣይንኽእልን ኢና ርክብ ይስእን እቲ ሰብኣይ ሰብ የብለይን ከም ዝበለ ፍቕሪ ዘይብሉ ሰብ ምስ ኣምላኽ ይኹን ምስ ሰብ ሓቀኛ ሕብረት የብሉን ኣብ ፍቕሪ ምንባር ፍቕሪ ዘይብሉ ክርስቲያን ከምቲ ድኑስ እዩ ፍቕሪ ኣምላኽን ፍቕሪ ብጻይን ወይ ፍቕሪ ሓው ክልተ ኣእጋር ልክዕ ከምቲ ሰብ ብክልተ እግሩ ዝኸይድ መንፈሳዊ ህይወትና እውን ብክልተ ኣእጋር እዩ ዝንቀሳቐስ ፍቕሪ ኣምላኽን ፍቕሪ ብጻይን ወይ ፍቕሪ ሓውን ሓደ ካብዚኣቶም ተጎዲሉ መንፈሳዊ ህይወትና ኣይለምስ ቅዱስ ዮሐንስ ኣብ ቀዳማይ መልእኽቱ ምዕራፍ 4 ቁጥሪ 20 ከም ዝበሎ ነቲ ዝረአ ነቲ ንሪኦ ሓውና ከየፍቀርና ነቲ ዘይረአ ኣምላኽ ከነፍቅሮ ኣይንኽእልን ኢና ስለዚ እቲ ሰብኣይ ተንስእ ምስ ተባህለ ክልተ ኣእጋሩ ከም ዝጸንዐ ንሕና እውን እዘን ክልተ ፍቕሪ ክህልዋና ከለዋ እየን መንፈሳዊ ኣእጋርና ዝጸንዓ እዩ ዮሴፍ እቲ ቅዱስ የሕዋቱ ብዘይገለ ምክንያት ክሸጥዎ ከለዉ ነቲ እግዚኣብሔር ዘኽበሮ ክብሪ ነቲ እግዚኣብሔር ዝሃቦ ጸጋ እናረኣየ የሕዋቱ ኣብ እግሩ መጺኦም ራዕራዕ ኢሎም ክሰግድሉ ከለዉ ንዓይ ብምሻጥኩም ኣይትፍርሑ ኣይትሸበሩ ኣምላኽ ከምዚ ሕጂ ኮይንዎ ዘሎ ሰባት ከድሕን ምእንቲ ብኣኻትኩም ምሻጥ ምክንያት ገይሩ ኢሉ ይኽኒ ኢሉ ከተባብዖም ንዓኻትኩም ንደቅኹም ንህይወትኩም ከገልግል ንማልኩም ከገልግል ይኽብሎም ከሎ ብሓጎስ ተቐቢሎሞ ያዕቆብ ምስ ዓረፈ ግን ፍርሒ ሒዝዎም ነቦና ከየጉሂ ኢሉ እዩ ምሕረት ገይርልና እምበር ኣቦና ምስ ሞተስ ሕነ ክፈድየና እዩ ኢሎም ብውሽጮም ክርበሹ ከለዉ ናብ ዮሴፍ መጺኦም ከዓ ኣብ ቅድሚ ቦና ምሕረት ከም ዝገበርካልና ሕጂ እውን ድሕሪ ቦና ምሕረት ግበረልና ኢሎም ክመፁ ከለዉ እቲ ዝገበርዎ ክፉእ ነገር ውሽጮም ድቃስ ከልእዎም ዮሴፍ ግን ሕጂ እውን ንዓይ ብምሻጥኩም ኣይትፍርሑ ንስኻትኩም ኣይኮንኩም ሸጥኩምኒ ንስኻትኩም ንኽፉእ ኣይሓሰብኩም ኣምላኽ ግን ከምዚ ሕጂ ኮይንዎ ዘሎ ነብሳት ከድሕን ኢሉ ኣቐዲሙ ኣሕሊፉ ንዓኻ ናትኩም ኣገልጋሊ ክኸውን ናይ ደቅኹምን ናይ ጥሪትኩም ኣገልጋሊ ክኸውን ኣምላኽ ይቐዲሙ ብኢድኩም ገይሩ ሸይጥን እምበር ኢሉ ብሓቀኛ ፍቕሪ ብዘይ ዝኾነ ሕርኽርኽ ከም ተቐበሎም ኣብነትና እዩ ኣብ ሓድሽ ኪዳን ከዓ እስጢፋኖስ እቲ ብማዓርግ ብፍልጠት ብደረጃ ትሑት ዝኾነ ኣብ ሃዋርያት ጉባኤ ሃዋርያት ይኹን ኣብ ጉባኤ 72 ኣርድእቲ ኣብ ጉባኤ ቅዱሳት ኣንስቲ ኣብ ጉባኤ 120 ዘይነበረ ሓደ ትሑት ነገር ንናይ ደገ ሰላም ናይ ዕለት መግቢ ንኸነባብር ዝተፀውዐ ሰብ መንፈስ ቅዱስ ገሊጹሉ ብሰማዕትነት ክሓልፍ ብቑዕ ኣብ ዝኾነሉ ግን ወእግዚአብሔር ኣቦይ ነፍሰይ ተቐበል ነዞም ደናጉላ ዝጭፍጭፉ ንዘለዉ ከዓ ዝገብርዎ ኣይፈልጠን እዮም እሞ ይቕረበለሎም ኢሉ ከም ጸለየ ክርስትና ንብጻይ ካብ ምፍቃር ጥራይ ዘይኮነስ ነቶም ዝጭፍጭፉኻ ዝቐትሉኻ ዘሳቅዩኻ እውን ምጽላይ ምፍቃር ማለት እዩ ስለዚ ኩሉ ግዜ ኣብቲ ናይ ንጉሆ ጸሎትና
ስለቶም ዘጨንቁንን ዘሸጉሩንን ሰባት ከዓ ናይ ንስሐ ግዜ ሃቦም ኢልና ክንጽሊ ቤተ ክርስቲያን ትምህረና እዩ ኣብ ፍቕሪ ምንባር ከምቲ ንሱ ዘለዎ ከምኡውን ንሕና ኣብዚ ዓለም እዚኣ ኢና ዘለና እሞ ብመዓልቲ ፍርድስ ትብዓት ምእንቲ ክህልወና በዚ እታ ፍቕሪ ባና ተፈጸመት ኢሉ እታ ኣብ ፍቕሪ ዘሎ ሰብ ንፍርዲ ኣይፈርሕን ምክንያቱ እቲ ፈራዲ ኢየሱስ ክርስቶስ ባዕሉ ፍቕሪ ስለ ዝኾነ ከደግማየ እታ ኣብ ፍቕሪ ዘሎ ሰብ ንፍርዲ ኣይፈርሕን ምክንያቱ እቲ ፈራዲ ኢየሱስ ክርስቶስ ባዕሉ ፍቕሪ ስለ ዝኾነ ኣቦና ቅዱስ አውግስጢኖስ ከምዚ ይገለጾ ፍቅሪ ንፍርዲ ናብ መርዓ ትቀይሮ ፍርዲ ፍቅሪ ንፍርዲ ናብ መርዓ ትቀይሮ እቲ ንኣምላኽ ዘፍቅር ሰብ ከም ሓደ ምስ ኣፍቃሪኡ ዝራኸብ ብትብዓት ይጽበዮ ትብዓት በመዓልቲ ፍርዲ ቁጥሪ 17 ፍርሃት ስቃያት ተምጽእ እቲ ዝፈርሕ ኣብ ፍቅሪ ፍጹም ኣይኮነን እታ ፍጽምቲ ፍቅሪ ንፍርሃት ተባራዳ እምበር ኣብታ ፍቅርስ ፍርሃት የልቦን ንኣምላኽ ዝፈርሕ ሰባት ከንታይ ክብሉኒ ከም ዝተበልኩስ ሰባት ክብረይ ከጉድልለዮም ከም ዝተበልኩስ ሰባት ማዕረገይ ክወስድዎም ከም ዝተበልኩስ ሰባት ሽግር ከም ዝኡለዮም ዝበሃል ሓሳብ የብሉኒ ምክንያቱ እቶም ሰለስተ መንእሰያት ኣብ ሓዊ ነበልባል ሓዊ ክቅርበሎም ከሎ ናቡከደነፆር ንሕና ንዓኻ ምላሽ ክንህብ ኣይንኽእልን ኢና ኣምላኽና ኣምላኽ ምንጋፊ ኣምላኽ ከናግፈና እንደዘይፈተወ ከዓ ንኣምላኽና ኣይንኽሕድን ኣብዚ ንስኻ ኣዳሊኻዮ ዘለኻ ጣዖት ኣይንሰግድን ንዓኻ እውን ኣይነምልኽን ከም ንጉስ ክንእዘዘካ ግን ትእዛዝ እግዚኣብሔር ኢሉ ብትብዓት ከም ዝመለሱ ናብቲ ግሁር ሓውን ብትብዓት ከም ዝኣተው እዚ ካብ ግሁር ሓዊ መልኣኹ ልኢኹ ከውፃና ኢሎም ኣሚኖም ዘይኮነስ በቲ ሓዊ ሓሪሮም ንኣምላኽ ከኽብርዎ ውሳኔኦም ስለ ዝነበረ እዩ እግዚአብሔር ግን ንዓና ኣምላኽ ንቅዱሳን ከመይ ገይሩ ነቶም ናይ እምነት ሰባት ናይ ፍቅሪ ሰባት ከመይ ገይሩ ከም ዘናግፎም ምእንቲ ክንፈልጥ ኣብቲ ግሁር ሓዊ ስልጣን ሂብዎም ልክዕ ኣብ ልሙዕ ሸኻ ክመላለሱ ከለዉ እዚ ዝኾነሉ ከዓ እግዚአብሔር መልኣኹ ልኢኹ ነቲ ነበልባል ሓዊ ናብ ልሙዕ ሸኻ ስለ ዝቀየሮ እዩ ናቡከደነፆር ነዝር እዩ ንሕና ሰለስተ እሱራት ኣብ ግሁር ሓዊ ከም ዝደርበና ኣነ ግን 4 ዝተፈትሑ ሰባት ትርኢ ኣለኹ ተራባዓዮም ከዓ ወዲ ኣምላኽ ይመስል ኢሉ ነዚ ገልፀት እዚ ከመስግን ከሎ ንርኢ ስለዚ ፍርሓት ስቃያት ተምጽእ እቲ ዝፈርሕ ከዓ ብፍቅሪ ፍጹም ኣይኮነን ኢሉ ኣብ ኣገልግሎት እግዚአብሔር ኣብ እምነት ንየማን ፀጋም ስለ ጠቕምኻ ስለ ሓሳብካ ስለ ክብርኻ ስለ መጻኢ ስጋዊ ኩነታትካ እንተደኣ ሓሲብካ ኩሉ እቲ ኣገልግሎት ዝለምስ ነቲ ኣምላኽ እንታይ ይብል ዝብል ገዲፍና ገእሰብ እንዳረኣና ጥራይ ንነብር ማለት ካብዚ ከምዚ ዝመሰለ ውዱቕ እምነት ከዓ እግዚአብሔር ይሰውረና እግዚአብሔር መንፈስ ሓይልን መንፈስ ትብዓትን መንፈስ ፍቅርን እምበር መንፈስ ፍርሃት ኣይሃበናን ኢሉ ሐዋርያ ቅዱስ ጳውሎስ ሐዋርያ ዮሐንስ ከዓ ከምኡ ዝብል ዘሎ ፍርሃት ስቃያ ተምጽእ ኢሉ እቲ ዝፈርሕ ሰብ ብፍቅሪ ፍጹም ኣይኮነን እታ ፍጽምቲ ፍቅሪ ንፍርሃት ተባራዳ እምበር ኣብታ ፍቅርስ ፍርሃት የልዎን ኣብ መንጎ ባርነታዊ ፍርሕን ውሉዳዊ ፍቅርን ፍልልይ ኣሎ ክደግማየ ኣብ መንጎ ባርነታዊ ፍርሕን ውሉዳዊ ፍቅርን ፍልልይ ኣሎ ብደገና ናይ እግዚአብሔር ኣገልገልቲ ናይ ቤተ ክርስቲያን ኣገልገልቲ ኮይና ኩሉ እቲ ንቀበሎ መምርሒ ካብ ናይ እግዚአብሔር ወፃእ እንተደኣ ኮይኑ እዚ እንታይ ይበሃል ኢሉ ባርነታዊ ፍርሒ እዩ ካብዚ ከምዚ እግዚአብሔር ሓራ ከውፃና ከዓ ቅዱስ ፍቃድ ይኹነልና ኣብ መንጎ ባርነታዊ ፍርሕን ውሉዳዊ ፍቅርን ዘሎ ፍልልይ ፍቅሪ ምስ ገዘፈት እታ ካብቲ መቕፃዕቲ ምፍራህ ይጠፍእ እቲ ካብ መቕፃዕቲ ምፍራህ ፍቅሪ እንዳዓበየ እንድሕር ከይዱ ካብ መቕዘፍቲ ምፍራህ ይጠፍእ ኣቦና ቅዱስ ዮሐንስ ኣፈወርቂ ሓደ ወዲ ነብኡ ዝእዘዞ ካብ ፍርሒ ዘይኮነስ ካብ ፍቅሪ ከምኡ ድማ ክርስቲያን ንኣምላኽ ዘፍቅሮ ካብ ሲኦል ስለ ዝፈርሕ ዘይኮነስ ንኣምላኽ ስለ ዘፍቅሮ እዩ ኢሉ ይምህረና እዩ ፍቅሪ ንፍርሒ ተውፃኢ ቁጥሪ 18 ቁጥሪ 19 ንሱ ቅድም ኣፍቂሩና እሞ ንሕና እውን ነፍቅር ኢና ነቲ ዝረኣየ ሓዊ ዘየፍቅሮስ ነቲ ዘይረኣየ ኣምላኽ ከፍቅሮ ኣይኮነሉን እሞ ንሓው እናፀልዐስ ንኣምላኽ ኣፍቅሮ ዝብል እንተሎ ንሱ ሓሳዊ ንኣምላኽ ዘለና ፍቅሪ ብኸመይ ይፍተን እንታይ ኢልና ንሰባት ብዘለና ፍቅሪ
سب مثل أملاخ سلزخونة نتمثلي سألينا نتوانا خنا فكر أين خلنينا سب مثل أملاخ سلزخونة نتمثلي سألينا نتوانا خنا فكر أين خلنينا أبونا قدس أغسطينوس كم زيلي قال شو حاوكا مجد أملاخي ناب أملاخ كتبصح انت دليغا بتا أبكر ميخا زل حاوكا حلفي حاوكا مجد أملاخي ناب أملاخ كتبصح انت دليغا بتا أبكر ميخا زل حاوكا غير كحلف ما أسر إناكا أميخا ما أسر إناكا تأسيركا ما أسر إناكا عارئكا ما أسر إناكا حميمكا بالنسبة له بحق بلوكم الله نتوم مساهم زلو يحواتكم غربابتكم مسارحتكم زغبركم له نعي غيركم لي سلازي خا قدس أغسطينوس حاوكا مجد أملاخي ناب أملاخ تبصح تدليخا بيت بغونخا زل حاوكا بو غيركا حلف سبق زغونه بمريحነት መንፈስ ቅዱስ ተገልጸሎን ግልጸት ሓሲር ግን ሁሉ መልእኽቲ ከዓ ይሽፍን ማለት ቁጥር 21 ናይ መወዳእታ ጥቕስና ማለት እዩ እቲ ንኣምላኽ ዘፍቅሮ ንሓው ድማ የፍቅሮ ዳ እዚ ትእዛዝ እዚ ካብኡ ተቐበልናዮ ዮሐንስ ነቲ ኩሉ ዝተዛረበ ትምህርቲ በዚ ትእዛዝ ይዓጽዎ ወይ ይዛዝሞ ፍቅሪ ኣምላኽን ፍቅሪ ብጻይን ወይ ፍቅሪ ሓውን ክፈላለዩ ዘይክእሉ ሓደ ሓቂ እዮም أبونا قدوس كيرلس كمزي لومي مهرونا تحققنا مسغانا أملاخ باتن سبات نقبرو سناي تقباري زقلت سلازي امنتنا نقبرنا بفقر التحاحزو يقبع مدمدمتا اتعبي تأزاز حفشاو مدمدمتا معرف 4 إذا مدمدمتا زي نتوم دهرنا زاتنا خونا نتوم بصراحة مخنيات أسجلنا سنحناون أزيخ حق زناي نزت مهرتزي خانة تقالوا لخلنا فقر أملاخن فقر بالسعين وي بالسعيتن كفلا لي زي كله حد حق مخانو من رئي قدسان أبوتات بتهدى مخمس قلسوا نا أملاخ بحق خمن نفكرو زرقاقز نتعب كرمينا زلو مثل أملاخ زغونا حونا كنفكر كلنا ترائي نتزرعيو حاو زي فكر نتزي رأي أملاح كفكرو أي كإلني زبل قال كريستنا كاب قبر زتفالية كل حساب راي كيكون يتنكغناي ابنتنا بفقر تقلس كلايا هياون نعلم التسعر نتخوني أما دمدمتا اتعفزمت فقري نفرح توصاي اتبل ملكو تاويت قال أما نفساوي هودنا عابي تبعات كتهبنا يقبا نا أملاح كم جكان فراد زي كونس كم فكر بورينا أمدم دمتا أتافسم تفقري نفرحي توصع التبل ملكو تاويث قال أمن فساوي هوتنا عبت بعد كتبنا يقبا نا أملاخ كم جاكان فراد زي كونس كم فكر بورينا مسؤول بفقر خنبر كلونا مع التفردين عنا مع التحوسن سلاما يتخون إذا أبز معرف استمهرنا يا حقي أم معلتاوي هوتنا تترجمو نسبات بلوهاتن بمحلتن كنقربهم زتابع خوني قبا فقرة أملاخ قبل بنا أنت حديرة نعلم ترايزي كونس نرئسنا ونسعرنا ني أملاخ دكن ورستن كنكون نخلينا كبرين مسقانا أن إجزابير أملاخنا يغن نمال أقدس بيت خريستيان صني لكم سلسماعكم أبت قبر وصولت كل إجزابير يسمعهم سلقالاتو እግዚአብሔር ዝተመስገነ ይሁን الراي بسلام جميرنا بسلام كنزازم نزردعنا لأولى بحري እግዚአብሔር أملاخنا ناي بحر مسقانا بصحيو زلنا جزيه ناي مزمور جزيه نايو نمزمور استدالخوم أبوتات حوات بفلاي كاقر محجي زميركم زيت فلتو أي زميركم زيت فلتان تليهن لومي وعلات أملاخ كبر أملاخ أملخ أملاخ فقر أملاخ بصلب مزمور غيرنا هنجلس إلكم استدالهم تدالهم نعهاتكم قدميا خنبكم نعهاتكم قدميا خنبكم أبانا حجهم عرفت مزمورنا نقبر مثلا هو
ዝተዳለኹም መዝሙር ተዳለኹም ተለኹም ብላ ኣለኹ በናይ ኣምላኽ ደግፍኩም ሕራይ ሓብትና ትምኒት يا تزي هالي أنا تزمر ትማሊ ሰሉስ ቅድሚያ ሂብኪ ሕጂ ኸ ንዓኽ ቅድሚያ ሂብና ከለና ዘበና ኣገልግሎትኪ ይባርኽ إيش كلنا هبنا لنا اسمع بنود المنفس اسمع هذا عم بقول يجرم على بآخا نوجو سيف ليسرح كلا هيوت كم زي بالليل ريخا هيوت كايب كايون باريخا يدنق على بآخا ክርስቶስ ግሩምዩ ግብርኻ ወገን ከም ዘይብለይ ርኢኻ ካብ ዝፋን ወሪድካ ንባርያኻ ዓለም እዩ ዘመንን ፍቕርኻ ጎይታይ ምንታይ ዘይሓፈርካ ዕርቃንካ ኣብ መስቀል ስለይተ ዋሪድካ ዝሞትካለይ ክሳብ ኮየስምካ ክሳብ መኸተምታ ዘመነይ ተስፋ ኣይጐድልን ኣይሓፍርን ፍጹም በኣኻ ልዕሊ ማንም እንዴ ኣብ ሂወተይ ኩሉ ዝሰርዓካ ይግረም ኣለኹ በኣኻ ንጉሰይ ፍሉዩ ስራሕካ ሂወት ከም ዘይብለይ ርኢኻ ሂወትካ ሂብካዮ ንባርያኻ ይድነቕ ኣለኹ በኣኻ ክርስቶስ ግሩም እዩ ግብርኻ ወገን ከም ዘይብለይ ርኢኻ ካብ ዝፋን ወሪድካ ንባርያኻ ከምቲ ነቶም ስምካ ዝፈትዉ ዝማሓርካ ስምዓኒ ንዓይ ንስጉምተይ ኩሉ ኣብ ቃልካ ጽንዓዮ ከይወድቕ እከይ መልከኒ ፈተና ጸላተይ ካባይ ኣርሕቕ ገጽካ ኣብርሃለይ ስርዓታትካ ኸኣ ምሃረኒ ክንያው ምብዛሕ ቃላት ብመንፈስ ክህሉ ርድኣኒ ይግረም ኣለኹ በኣኻ ንጉሰይ ፍሉዩ ስራሕካ ሂወት ከም ዘይብለይ ርኢኻ ሂወትካ ሂብካዮ ንባርያኻ ይድነቕ ኣለኹ በኣኻ ክርስቶስ ግሩም እዩ ግብርኻ ወገን ከም ዘይብለይ ርኢኻ ካብ ዝፋን ወሪድካ ንባርያኻ ይግረም ኣለኹ በኣኻ ንጉሰይ ፍሉዩ ስራሕካ ሂወት ከም ዘይብለይ ርኢኻ ሂወትካ ሂብካዮ ንባርያኻ ይድነቕ ኣለኹ በኣኻ ክርስቶስ ግሩም እዩ ግብርኻ ወገን ከም ዘይብለይ ርኢኻ ካብ ዝፋን ወሪድካ ንባርያኻ
ስለመዝሙሩ እግዚአብሔር ይክበር ይመስገን። ስለስተዋሃበን ዕድል የመስገን አገልግሎት ክልጽኻቦን ቴንክ ቃለ ሕይወት የስማዓልና ሀብትና መምህርትነት ክትዘምርሉ ክትግልግልዮ የምብርክ እግዚአብሔር ብሓዳርኪ ብደቂ ክተሓጐሲ ኩላህና ሰማዕና ከዓ ዝማሬ መላእኽቲ ቅዳሴ መላእኽቲ ማህሌተ መላእኽቲ የስማዓና ይግረም ኣለኹ በኣኻ ይግረም ኣለኹ በኣኻ ብዙሓት ሰባት ህይወቶምን ምሕረት ኣምላኽን ክብሪ ኣምላኽን እናረኣዩ ክገልጽዎ ዘይክእሉ ምግራም እዮም ዝግረሙ እዩ ሓደ ካብኣቶም ሐዋርያ ቅዱስ ጳውሎስ ቅድሚ እዚ ጸጋ ዝመብጽሑ ሳውል ከሎ ኣብ በረኻ ደማስቆ ሕሩያ ኣቕሓ ኢኻ ምስ በሎ ብጣዕሚ ተገሪሙ እዩ ምክንያቱ ብፍጹም እዚ ዘይግብኦ ምዃኑ ክገልጽ ከሎ ኣነ እቶም ክቐትል ከለኹ ክኣስር ከለኹ ክሓርድ ከለኹ ዝረኣዩኒ ኣብ ቅትለት ጎይታይ ኣብ ቅትለት ባርያኻ ዝኾነ እስጢፋኖስ ዝወዓልኩ ጥራይቶም ዝረኣዩ ዘይኮኑስ እቶም ዝሰምዑ ብእዝኒ እውን እቲ መሳጎጉ እንዳበለ ዝፈልጡኒ ስለዚ ብንጹሃት ሰባት ጌርካ ላእኮ እዩ ዝብሎ ብጣዕሚ ዝግረም እዩ ስለዚ እግዚአብሔር ግን ክብሪ ንዝኽሪ ስሙ ይኹን ጎይታና ኢየሱስ ክርስቶስ ኣብ ቅድሚ ኣህዛብን ኣብ ቅድሚ ደቂ እስራኤልን ኣብ ቅድሚ ነገስታትን ስመይ ክትጸውር ንዓይ ሕሩይ ኣቕሓ ኢኻ እዚ ምርጫ ኣምላኽ ከም ዝረኣናዮ ፍቕሪ ኣምላኽ እዩ ብዝኾነ መገዲ ኣብ ቅትለት ጎይትኡ ዝወዓለ ኣብ ቅትለት ሕሩያት ኣምላኽ ዝወዓለ ብዝኾነ ሕሩይ ኣቕሓ ክኸውን ኣይክእልን ምሕረት ኣምላኽ ስለ ዝበዝሓሉ ግን ንዓይ ሕሩይ ኣቕሓ ነዋየ ሕሩየ ረሰይኩከ እዩ ስለ ቃላቱ እግዚአብሔር ዝተመስገን ነዚ ምግራም እዚ እዩ ብመዝሙር ክትገልጸልና ጸኒሓ ሓብትና መምህርቲ ምኒት ኣብቲ ናይ መዛሙር ክፍሊ እቶም ብቐረባ ክንረኽቦ ንኽእል ብቐረባ ንረኽቦ እቶም ዘይንረኽቡ ከዓ ንደቅና ኣሕዋትና ሓግዙና ኢልና ከምቲ ዘለዎ ከነንብቦ ንኽእል ኢና ይግረም ኣለኹ በኣኻ ንጉሰይ ፍሉዩ ስራሕካ ህይወት ከም ዘይብለይ ርኢኻ ህይወትካ ሂብካዮ ንባርያኻ እዩ ይድነቕ ኣለኹ በኣኻ ክርስቶስ ግሩም እዩ ግብርኻ ወገን ከም ዘይብለይ ርኢኻ ካብ ዝፋን ወሪድካ ንባርያኻ ዓለም እዩ ዘመንን ፍቕርኻ ጎይታይ ምእንታይ ዘይሓፈርካ ዕርቃንካ ኣብ መስቀል ስለይ ተዋሪድካ ክሰብኮ የስምካ ክሳብ መኸተምታ ዘመነይ ተስፋ ኣይጎድልን ኣይሓፍርን ፍጹም በኣኻ ልዕሊ ማልንም እንዴ ኣብ ህይወተይ ኩሉ ዝሰራዕካ ይግረም ኣለኹ እንዳበለ ይኸይድ ይድነቕ ኣለኹ እንዳበለ ይኸይድ ከምቲ ነቶም ስምካ ዝፈትዉ ዝመሓርካ ስምዓኒ ንዓይ ንስጉምተይ ኩሉ ኣብ ቃልካ ኣጽኒዐ ከይወድቕ እከይ ከይመልከኒ ፈተና ጸላእታይ ካባይ ኣርሕቕ ገጽካ ብርሃለይ ስርዓታትካ ከዓ መሃረኒ ክንዮም መብዛሕ ቃላት ብመንፈስ ክህሉ ርድኣኒ ይግረም ኣለኹ በኣኻ ንጉሰይ ፍሉዩ ስራሕካ ህይወት ከም ዘይብለይ ርኢኻ ህይወትካ ሂብካዮ ንባርያኻ ይድነቕ ኣለኹ በኣኻ ክርስቶስ ግሩም እዩ ግብርኻ ወገን ከም ዘይብለይ ርኢኻ ኣብ ዝፋን ወሪድካ ንባርያኻ እዩ ስለ ቃላቱ እግዚአብሔር ዝተመስገነ ይኹን ግሩም ዝኾነ ናይ ኣምልኾ ናይ ምስጋና ናይ ንስሓ መዝሙር እዩ ሓብትና ትምኒት ዘመን ኣገልግሎት ኪባርኽ ኩላህና ከኣቶም ዝሰማዕና ዝማሬ መላእኽቲ ማህሌተ መላእኽቲ ውዳሴ መላእኽቲ የስማዓልና ቅድሚ ናብ ናይ ሎሚ ትምህርትና እንታይ ተማሂርና እንታይ ኣስተንቲና ቅድሚ ምርኣየና ኣብዚ መዝሙር ዘለና ኣስተንትኖ ምስ ቃል እግዚአብሔር እንዳተሓሓዝና ኩሉ ግዜ ከምቲ ካብ ቤተክርስትያን ተማሂሮም ኣቦታት ቤተክርስትያን ዝምህሩና ኩሉ ኣገልግሎትና ኣብ መጽሓፍ ቅዱስ መሰረት ዘይብሉ ወይ ከዓ ምስ መጽሓፍ ቅዱስ ምስ ቃል ኣምላኽ ዝጻረር እንተደኣ ኮይኑ ዋላ ኣብ ውሽጢ ቤተክርስትያን ይሃሉ ናይ ቤተክርስትያን ኣይኮነን ኢሎም ኣሰሮ ምጥለል ቅዱሳን ኣቦታትና ስለዚ መዝሙርና ምስ መጽሓፍ ቅዱስ ከነተሓሕዞ ይግረም ኣለኹ በኣኻ ንጉሰይ ፍሉዩ ስራሕካ እዩ ህይወት ከም ዘይብለይ ርኢኻ ህይወትካ ሂብካዮ ንባርያኻ ራይ ነዛ መዝሙር ነስተንትና ክሳብ ትዳለዉ ምናልባት ነቲ ግዜና ክንጥቀመሉ
يسسع كيهلو خافرح نتجزينا خنتكمل لجن وانجيل لوكاس معرف حمش حبتنا ممرتن ميت كتزمر كلها معرف حمش معرف 10 حمش كستنتن صنيحه بحلينا ازي بزعبا 3 طفؤات يزرب 3 طفؤات كم زترخبو كركبو خلوها اب سماينا مدرن اب املاخنا بملاء غواي ملاختن حوس كم زخون بفلاي بزعبا تطفؤ ودي مسل ولدنته خمزة فامينوس ابيت ابو خم جليا كم باريا خون زوسن ايو ابو جن ودي تفي نيرو ترخيبو ميت نيرو تنسي مخ نحقوس يقبا نايلو ايدو زركيحو بفقر حقيفو خمز تقبل يلو هيوات كم زي باللي ريخا هيوات كاهب كايو تباري خانتهم كلهم هيواتنا زت فانا نختك هيواتو امسكال كفيلو لنا مثل قالاتو እግዚአብሔር استمسكنا يخون نتنزل لو انا دقائق ناي مزمور استنتننا نستنتن يسمع هاللغون تسفى قبر حبتنا عاويلا حبتنا تمنيت عاويلا خزمر كلاس نحنا ابوشنا امزمور كم صنحنا اذا امن كومي زرداني حانت ويكلتا تقسسكي نز مزمورنا ازملكت بمرقتا تامل الراي ديكون حونا ساميل بدحريخا حبتنا عللتا اب رومي معرف 11 فقر 33 ወዳጅ معمق حبت أملاخن ጥበብን ፍልጠቱን ክንደይ ዘይምርመር ኮታዩ ፍርዱ ክንደይ በአሰር አሰር ዘይርከብ መንገዱ ሓሳብ እግዚአብሔር ዝፈልጥ መን እዩ ወይስ መን እዩ ዘማኽሮ መን ከዩ ቀደም ገለ ዝሃቦ እሞ ዝፍደዮ على هيوت يسمع لنا حولنا دياكون ساميل نابزعبه معرقة كانت كايب صحا እግዚአብሔር ወዳጀ معمق هبت أملاخ طبابون فلطلتون كندي زي مرمريا خطا فردو كندي بأسر أسر زي ركب مقدوين ወዳጀ معمق هبت أملاخ طبابون فلطلتون هبتو طبابو فلطلتون ወዳጀ معمق هبت أملاخ طبابون فلطلتون كندي زي مرمريا خطا فردو كندي بأسر أسر سلزخ آيت زماري ويتا زماري يقرم الله بأخاز بلدك قال هيوت يسمع لنا حونا دياكون ساميل نالبات تقصي تعمق تقدسنا حونا ساميل رومي 11 33 تغسلنا زانية هالراي حبتنا عللتا مزمور داويت معرف 111 فقد خلته شعوخا شوعتن شومونتن هالراي قبر እግዚአብሔር ዓብይ እዩ ተንቡ ዝሕጎሱ ኩሎም ይምርምርዎ እዮም ግብሪ ኣዳው ሓቅን ፍርድን እዩ ትእዛዙ ሁሉ ጽኑዕ እዩ ንዘለዓለም ጽኑዕ ብሓቅን ብቕንዕና ንተገብረ እዩ على هيوت يسمع لنا مزمور داويت معراف 111 كاب قصري كلتا يا جميل رهلنا حبتنا ناي مسغانا مزمور يزمزبل مزمور زي قبر እግዚአብሔር ዓብዩ እቶም ብኡ ዝሕጎሱ ኩሎም ይምርምርዎ እዮም እቲ ምምርማር ነቲ ዘይመርሜርካ ንምብፃሕ ዘይኮነስ ንዝተገብረልና ውዕለት ኣምላኽ ነቲ ክንመስለሉ ዝተፈቅደልና ባህሪ ኣምላኽ ፈሊጥና ንዕኡ ንምምሳል ከም ፍጡራት ክንበፅሖ ክንመስለሉ ዘይንኽእለሉ መለኮታዊ ባህሪ ኣሎ ንሕና ክንመስሎ ዝፈቀደልና ከዓ ኣሎ ኣነ ቅዱስ እሞ ቅዱሳን ኩንለይ كم سمايا وبهم روح زخنة روح راحات كنو كم سمايا وبهم محار زخنة محار تخنو قبر እግዚአብሔር ዓብይ ቶም ብኡዝ ሕጎሱ ኩሎም ይምርምርዎ እዮም ግዜ ንምቁጣብ ሓብትና ዕልልታ ኣብ ቁፅሪ 7 ከይዳ ግብረ ኣዳው ሓቅን ፍርድን እዩ ትእዛዙ ኩሉ ሳዕ ጽኑዕ እዩ ንዘለዓለም ጽኑዕ ብሓቅን ብቐንዕና ንተገብረ እዩ ንህዝቡ በጃ ሰደደሎም ኪዳኑ ንዘለዓለም ኣዘዘ እታ ንህዝቡ በጃ ሰደደሎም ታ ግብረ ምድሓን እያ ማለት ስሙ ቅዱስን ዘፍርሕን እዩ
ፍርሃት እግዚአብሔር መጀመሪያ ጥበብ ዝገብርዎ ሁሉም ሰናይ ልቦና ኣለዎም ምስጉን ንዘለዓለም ይነብር ስለ ቃላቱ እግዚአብሔር ዝተመስገነ ይሁን ዘመን አገልግሎት ኪባርኽ ዕልልታ ሓብትና ሕራይ ካልኦት ሓንቲ ሰለሰይቲ ጥቕሲ ነዚ መዝሙርና ዝኸይድ ሓንቲ ጥቕሲ ربنا حمدك تشكرون بس عين أفتهم يكون أسد عدن እግዚአብሔር መስገን هو خبري هبلنا نمنتاي حبتنا عللتا سجيراتن بعلها قسيلنا خننببو نت غزي مقطامبر ملتا انت معرافيا مالتي እግዚአብሔር ይደግፍክና ደና ብረይ الراي كالوت ቦና أنا مزمور 34 فقد 22 ንእግዚአብሔር ነፍሲ ባሮቲ ብጀወን ካብቶም ኣብኡ ዝምዕቆቡ ከዓ ሓደ እኳ ኣይኩነንን እዩ ዝኣኻኒ الهوت يسمعنا እግዚአብሔር ነፍሲ ባሮቱ ይብጀወን ካብቶም ኣብኡ ዝዕቆቡ ከዓ ሓደ እኳ ኣይኩነንን እቲ ምብጃ ውዕለቱሲ ዕርቃንካ ኣብ መስቀል ስለይ ተዋሪድካ ዝሞት ካለይ ክሶብ ከየስምካ ክሳብ መኸተምታ ዘመነይ ዕርቃንካ ኣብ መስቀል ስለይ ተዋሪድካ ዝሞት ካለይ ንዕርቃና ብዕርቃኑ ንዕርቃና ብደሙ ዝሸፈነ ስለዚ ኸይታ መዝሙር ዳዊት ይርጋለም ሓብትና ዘበና አገልግሎት ኪባርኽ እግዚአብሔር ንነፍሲ ባሮቱ ይብጀወን ካብቶም ኣብኡ ዝዕቆቡ ከዓ ሓደ እኳ ኣይኩነኒ ናብ ኣምላኽ ቀሪቡ ዝሓፈረ የለን ስለ ቃላቱ እግዚአብሔር ዝተመስገነ ይኹን ናብታ ናይ ሎሚ መልእኽትና ክንሰግር ኢና ሎሚ ምናልባት ደንጊኹም ዝኣተኹም መልእኽቲ ሐዋርያ ቅዱስ ዮሐንስ ቀዳመይቲ ምዕራፍ 4 ክልተ ዓበይቲ ኣርእስታት ኣብኡ ኩሉ ክርዳእና ምእንቲ እንታይ ሒዙሎት ምዕራፍ እንተዳኢልና ክልተ ዓበይቲ ኣርእስታት ተቐዳመይቲ ኣርእስቲ ምልላይ መናፍስቲ ምክንያቱ ሐዋርያ ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 11 ወለዘኒ ለኣንክሮ እስመ ሰይጣን ይትመሰል ከም መልአከ ብርሃን ኢሉ እዚ ንምገራም ከዓ ሰይጣን ከም መልአክ ብርሃን መሲሉ ይመጽእ እሞ እቶም ኣገልገልቲ ሓጢኣት ኣገልገልቲ ጽድቂ እቶም ባሮት ዲያብሎስ ኣገልገልቲ ክርስቶስ ኮይኖም ተመጽኹም በዛ ኣይትገረሙ እዩ ስለዚ ንዓቶም ክገልጽ ከሎ ሓሳቦም ምድራዊ እዩ ኣምላኾም ከብዶም እዩ ክብረቶም ኣብ ነውሮም እዩ መወዳእትኦም ከዓ ጥፍኣት እዩ ካብኡ ሓሊፎም ግን ዘስልጥዎ የልቦን እዩ ስለዚ ተቐዳመይቲ ምልላይ መናፍስቲ بحلمي يخون برأي يخون بمراحة هيمانة يخون بمراحة علم يخون ببيتساب يخون بوشت حدار يخون زمت حساباتن كونتاتن كاب أملاخ ديو أيكونن مرقاز تقدميت مللاي منافستي بخمي كمنا لليو خمس قبانها كاب بوتات مجلس اندهابه ننفس وكف تغسي تقند ملغت غيرهم لالو حاونا من مرتخ مريم اتخلايتها فقري أملاخ ስለዚህ መገዳ አምላኽ ሓውካ መገዳ አምላኽ ኢሉ ናብ አምላኽ ክትበጽሕ ተደሊኻስ ብሓውካ ገርካ ሓለፍ ናብ አምላኽ ክትበጽሕ ተደሊኻ ብሓብትኻ ገርካ ሓለፍ ናብ አምላኽ ክትበጽሕ ተደሊኺ ብበዓልቲ ቃል ኪዳንክ ገርካ ሕለፊ ናብ አምላኽ ክትበጽሕ ተደሊኻ ብበዓልቲ ቃል ኪዳንካ ሕለፍ ናብ አምላኽ ክትበጽሕ ተደሊኻ ብጎረቤትካ ቢልካ ሕለፍ ናብ አምላኽ ክትበጽሕ ተደሊኻ ብጸላእትኻ ገርካ ሕለፍ ስለ ቃላቱ እግዚአብሔር ዝተመስገነ ይሁን ስለዚህ እዚአኔን ናይዝ ምዕራፍ እዚ ክልተ ዓበይቲ ርእስቲ ኢሎም ሓውና መምህርቲ ማርያም ኣዕኑድ ኢሎም ኣእማድ ማለት ክልተ ዓንዲ ፍቅሪ እግዚአብሔርን ፍቅሪ ብጻይን ምልላይ መናፍስትን ፍቅሪ እግዚአብሔርን ልክዕ ከምቲ ሓደ ሰብ ሓደ እግሩ እንተደኣ ጎዲሉ ምንቅስቃሱ ስንኩል ዝበሃል ሓንቲ ካብዚአን እንተጎዲለን ከዓ ናይ እምነት ስንክልና ኣጋጢመና ከም ዘሎ رئينا قلطفنا نابتهم اعغار زصغنو اغاز تعلم سلاسي كنقرب يتقند ملختي امو كابزنا يلوم معنتي اذا تمهيره اذا استنتينه اذا تردي ان لوم معنت نبلو كابتي غلالصاناي مصحف قدس كابتي ترغامي مصحف قدس كابتنا ابوتات بتخريستيان كمي غروم غلصو نتقال كمون زي تردانا نجر زي تردانا نبلو انتلو حتى انتلينا قدس بتخريستيان كا ملسلوا منفس قدس كا ملسلوا مو تجزي ناي حزبيو ناي غبايو نعبخات كون كا يوفي الله
قدامي ملأ يوحنا مقرف 4 بنا التقصي كنداي تقصي دينا بري مقرف 4 كنداي تقصي قدامي نحن ونب أملاك أبانا زلدات فليتنا نأمنينا الراي قدامي 4 تقصي نحن ون أب أملاك أبانا زلدات فليتنا أننا أبلنا أملاك فأريو إتى أبانا أب فأري نبر كأب أملاك ينبر أملاك أب ينبر دحر فأر هالناس أملاك أقول جزء مسانا كم زلوس نفلت نرد أن نقول كأ وقعتك برنا اللي هو تسمع لنا أدينا بري قصري 10 شدشة قدامي ملقت يوحنس معرف 4 قصري 10 شدشة نام ببنالنا نحن ونت أملاك أبانا زلات فقري فليتنان أميننا لنا إتا فقر زنبر كأب أملاك ينبر أملاكون أو ينبر أبنت كابولي كدان يوسف تصادق رئنا حواتو خشتو وخلو والحان تخي بدل خلو بحسان النت والحان تخي فلت كله بمنفس قدوس غيروغن بفقر أملاك يفقرون كم زنبره كال استيفانوس تدياقون بتخريستيان كل جزء أبسالوت تذكره ون نزيو مهيرنا أبزا تقسي أبونا قدوس كيرلوس انتايل زلو أفقر منبار مالت وترو مس أملاخ أبز جبر ذاتن حبراتن مسنع مالتي إذا دما ناي منفساوي عبيت شافي أفقر منبار مالت وترو مس أملاخ أبز جبر ذاتن حبراتن مسنع مالتي أب أملاخ زجبر ذاتن حبراتن مالت نتا أملاخ زبلنا خنقبرو زبلنا بحقوس نمجبار نتا أملاخ أي تكبروا زبلنا بحقوس مفنفان نتقبروا زبلنا خنقبر دزيكي إلنا نتا أي تقبروا زبلنا كنقبرو انت تدافع فينا خاء أملاخ حيل غهبنا كأوهنا قفنا مأنتي ناو هيوتنا من رخاب إيو سلقالاتو اكزابير استمسقنا يخون زمنا قلقلوت كني بارخ عدينا بري حراي كالوت لومي كم معرف 4 ملغت يوهانس بالتعمم الزمنا زخيد اتمللاي منافستي زبهال كايشو خستو بحتاو خستو فلاس خستو باباس خستو باستر خستو نبي خستو ناتبهله كساب أنا كريستوس يعني مبال ونزدو فرولو ساعات ينازل لنا مو إذا مللاي منافست زبهال سيطان بين كم سلا زي فلت ولدنا عسرو مثل الانتاي بلو أما ساعة زي فلت أما ساعة زي سيطان زي فلت فلاسي أي بحثو يبلو مالتي سلازي أنا ففراق وقاح زي فلت كا أي هدانايني توم ناي هادن تمكرو زلوم اتن قوقحتي كابيناي امبا مسنفر كاين ابيناي امبا النفيرن كعلبا زخلا بخما يوم زدالو ناتوم تمكرو اللوم سلازي النفافرا قوقح زي فلت اي هداناين امصصا شيطان زي فلت كا اي فلاسن وي اي بحثاون يبلو مالتي سلازي مللاي منافستي زبل عابي ارست من زبننا مسمدناي مود اتا زبن زخيد سبات تغمم مسيلون قناعات أملاخ مسيلون فقد እግዚአብሔር ዘለዎም فقد ቤተ ክርስቲያን ዘለዎም مسيلون بزح ነገር አውሽጪ ስርናይ ክርዳድ ዝሰኹዕሉ ዘበናት እትዝረቀቀ ናይ መወዳእታ ዘበን ስለዝኾነ እዘር እስቲናይ ሎምሸት ፍልይ ዝበለ አርእስቲ ምልላይ ደጊምና ከነሪዮ ምልላይ መናፍስቲ ብኸመይ ከንለልዮ ከም ንኽእል ኢሉ ሕራይ ካልኦት ቅሬታ እቲ ግዜ ከይትረዳእኒ ኣነ ይሕዝ ኣለኹ ጸለትኩም ደግፉኒ እቲ ግዜ ናይ ጉባኤ قريت أبونا أنا خابزة قدر شمنتا كستنتن زاني شمنتن إسرانمو أملاخ فغري إيومو اتيزي فكرنا نعملاخ أيفلتون إيو زبنك نحمو إسراخا نتيزي رأيو حاوزي فكروس نتيزي رأيو أملاخ كفكرو أي كألون إيومو نحاو الناس الأس نعملاخ كفكرو إيه زبل انتلو نسو حساوي إيو زي أخستنتن كلتين تاني حمو ونحاولنا خيف كرنا سنت قابل عملاخ نخنا فكر عين خلينا وجمرانا نحرحرنا فقيرنا إن قويتا خنا فكر كم زلنا زي أخستنتن تاني حزين كرتمون اشتي كبالي لي قال هو تسمعنا እግዚአብሔር ይመስገን
እግዚአብሔር ይመስገን። መቃርዮስ ዓብይ ቀዳማይ ሂወቱ ፍሉይ ዝኾነ ካብቶም ክርስቲያን ዘሳቅዩ በርባራን ዝበሃሉ ሂወት ዝነበረ እዩ። ነቶም ክርስቲያን ክጭፍጭፎም ክወቅዖም ክመጽእ ከሎ ናብቲ ቤት ማእሰርቲ ብሓጎስ እዮም ዝቕበልዎ፣ ብዕልልታ እዮም ዝቕበልዎ ነይሮም ማለት እዩ። ስለዚ ኣብ ንሕድሕዶም ዝነበሮም ፍቕሪ ኣይገረሞን። ኣነ ካሃርሞም ክቐጥቅጦም እንዳመጻኹስ ከመይ ኢሎም እዮም ዘፍቅሩኒ ኢሉ ምስ ሓተተስ እንታይ ኢሎሞ ክርስቲያን ምዃኖም ጥራይ ኢልዎ። ክርስቲያን እንተኮይነ ከምኡ ይኸውን ኢልዎ። በቃ ክርስቲያን እንተኮንካ ዝፍቅሪ ነቲ ዝነበሮ ዕጥቂ ነቲ ሓለቁ ድርብያ ኣቢሉ ኣነ ክርስቲያን ኢሉ ምስቶም ዝቕጥቅጦም ዝነበረ ክርስቲያን ተኣሲሩ ናብ ፀጋ ዝበፂሑ። ስለዚ ኣምላኽ ፍቅሪ እሞ እቲ ዘየፍቅር ንኣምላኽ ኣይፈልጦን እዩ። ስለዚ ንኩሉ እነፍቅሮ ፍቅሪ ብመንፅርቲ ዝተገብረልና ፍቅሪ ኣምላኽ ክንርዮ እዩ። ስለዚ እታ ናብ ኣምላኽ ክትበፅሕ እንተደሊኻ ብሓውኻ ጌርካ ሓለፍ፣ ሓውኻ መገዲ ኣምላኽ እዩ ዝበልዋ ቅዱስ ኣጎስጢኖስ ምዕራፍ 20 ኣተሓሒዛ ነርጋ ዓለም ሓብትና 8:20 ብኸመይ እንተ ተሓሒዘን እቲ ንዝሪኦ ሓው ንዘሪኣ ሓብቱ ነታ ምስእ ዘላ በዓልቲ ቃል ኪዳኑ ነቲ ምስኣ ዘሎ በዓል ቃል ኪዳና ነቲ ምስኡ ዘሎ ጎረቤቱ ነቲ ምስኡ ዘሎ መገላግልቱ ዘይፍቅር ንኣምላኽ የፍቅሮ እየ እንተበለ እዛ ሓሶት እዩ። ስለ ቃላቱ እግዚአብሔር ዝተመስገነ ይኹን። ዘበንና አገልግሎት ኪባርኽ ይርጋ ዓለም ሓብትና ሓራይ ካልኦት ሓራይ ካልኦት ኣብዚ ናይ ሎሚ ምልላይ መናፍስቲ ካብ ኣምላኽ እንተኮይኖም ወይ እንተዘይኮይኖም ኣለልይዎም። ብምንታይ ከተልይዎም ኢሉ ብፍሪኦም ከተለልይዎም ይኹም። ብፍሪኦም ከተለልይዎም ይኹም። ኣብ ክንዲ በረኸት መርገም፣ ኣብ ክንዲ ምራቐ ፀርፊ፣ ኣብ ክንዲ ሓድነት ምፍልላይ ዘምፅእ እንተ ደኣ ኮይኑ ብፍሪኦም ከተለልይዎም ይኹም። ፀጋ እግዚአብሔር ኣይርአን ኢሎም። ፀጋ እግዚአብሔር ዘለዎ ህይወት ግን ፍረ መንፈስ ቅዱስ ይፈሪ ኢሎም። እቶም ትሽዓተ ኣብ ገላትያ 5:22 ተጠቂሾም ዘለዉ ፍረ መንፈስ ቅዱስ ከዓ ዝድህሰስ ዝጭበጥ ዝተሓዝ ኢሉ። ስለዚ እዞም ትሽዓተ ፍረ መንፈስ ቅዱስ ኣብ ህይወትናን ኣብ ህይወት ካልኦት ከዓ ሓደ ሰብሲ ወይ ሓንቲ ኣማኒት ንበረኸት ዘይከውን ፀርፊ ክትፃረፍ ተሰሚዕናያስ እዚ ካብ መንፈስ እግዚአብሔር ከም ዘይኮነ ንምልላዩ ኣይከፀግመናን እዩ። ስለዚ ብፍሪኦም ከተለልይዎም ይኹም። ሓራይ ካልኦት ኣብ ምዕራፍ ምናልባት ደንጊኹም ዝኣተኹም ቀዳመይት መልእኽቲ ዮሃንስ ምዕራፍ 4 ኢና ዘለና። ሓውና መምህር ተክለ ማርያም ናይ ብዙሓት መወከሲ ኣቦታት ምናልባት ናብቲ ናይ መወዳእታ መወከሲ ክወስደኩም ክንጥቀመሉ ቶም ከተንብቡ ትኽእሉ ከነፅንዕ ከለና ብኸመይ ጌርና ኢና ነስተንትን ብምሉእ እቲ ምንጪ ኣብ መወዳእታ ኣቐሚጦምልና ኣለው። ምክንያቱ ቶም ከነንብብ ንኽእል ፅቡቅ ጌርና ክንከታተሉ ምእንቲ ኢሎም እቲ ዝተወከስሉ ፅሑፋት ፋዘር ቴድሮስ ያዕቆብ ማልታይ ኣብቲ ፓትሪስቲክ ኮመንታሪ ፈርስት ኤፒስትል ኦፍ ሳንት ጆን ዝብል ዘ ወርክ ኦፍ ሳንታ አጎስቲን ዝብል ኣብ ሆምሊ ኦን ጆን 1 ሳንት ክሮል ኦፍ አሌክዛንደሪያ ኮመንታሪ ኦን ዘ ኒው ቴስታመንት ሳንታ አጎስቲን አሰናሲዮስ ኦን ዘ ኢንካርኔሽን ኣብ ዝብል ካብቲ ቀንዲ ዝተወከስሉ መወከሲታት እዮም። እቲ ኣቦታት ቤተክርስትያን ንብሎም ዘለና እቲ ምንጭ እውን ተጠቂምናቶም ከነንብብ ንኽእል ነቲ ሶርስ ክንረኽቦ ክነንብቦ ዓቕሚ ዘለና ኣብቲ ምንጭ ከይድና ክንሪኦ ከዓ ብጣዕሚ ፅቡቅ እዩ ማለት እዩ። ስለዚ ሎሚ ካብዚ ምዕራፍ እዚ እዚ ኣስተንቲነ ወይ ካብዚ ምዕራፍ እዚ እዚ ሎሚ ተማሂረ ወይ ኣብዚ ምዕራፍ እዚ ዘይተረዳእኒ ሕተሎ እንተንብሎ እግዚአብሔር ዝሃበና ግዜ እሞ ክንጥቀመሉ እግዚአብሔር ረዳእና። ኣበየነታት ሳምሎ ሓራይ ሳምሓወይ ድሕሪኡ ከዓ ሓውና መምህር ተክለ ማርያም እግዚአብሔር ይመስገን። ቃል ህይወት የስማዓልና ኣቦና ዝተምሃርናይ ከዓ ኣብ ልብና ይሕድሮ። ኣነ ኣብታ ፍቅዲ ምናልባሽ ታ ፍቅዲ ተጋጊኸ ይኩን ፍቅዲ 10 እያ ትኸውን ምስለኒ
ኣምላኽ ዘፍቀረናሲ ቅዱሳን ስለ ዝኾንና ደይኮነሲ ከም ብኸምኡ በቃ ከፍቅረና ስለ ዝፈተወ ፍቓድ ኣምላኽ ስለ ዝኾነ ክንመሃር ፀኒሕና እሞሲ ኣምላኽ ፅቡቕ ስለ ዝረኣየልና ኣይኮነን ግን በቃ ከም ብኸምኡ ብናፃ ተዋሂብና ሕጂ ልክዕ ከምቲ ኣብ ቆሎስዮን ምዕራፍ 3 ፍቕዲ 13 ሲ ከምቲ ክርስቶስ ይቕረ ዝበለልኩም ንስኻትኩም ከዓ ይቕረ ተባሃሉ ንሱሲ ገና ሓጢኣተኛታት ክለና ይቕረ ይብልና ንሕና ከዓ ይቕረ ተባሂሉልና እሞ ይቕረ ከዓ ክንብል ይግባአና ማለት እዩ ሕጂ ንሱ ከዓ ኣምላኽሲ ወላ ሓንቲ ዘይግባአና ከሎስ ኣፍኪርና እዩ ስለዚ ነቲ ዝበደለና ሓዊ ይቕረ ክንብል ከነፍቅር መቸም ነዚ ነገር ምስ ንርኢ ኢና ክቐልልና ዝኽእል እምበር ትእዛዝ ኣምላኽ ብዓቕሚ ሰብ ከቢድ ክኸውን ይኽእል ኣብ ቅድሚ ኣምላኽ ግን ቀሊል እዩ ትእዛዛቱ ከቢድ ኣይኮነን ኢልና ስለዚ ከም ብኸምኡ በቃ ዘይተገባአና ከሎ ስለ ዝተዋሃበና ንሕና ከዓ ነቶም ዝበድሉና ኣሕዋትና ምስ ኩሉ ሰብ ክንፋቐር ፍቕሪ ኣምላኽን ፍቕሪ ሰብን ክበሃለና ፀኒሑ ኣምላኽ ይደግፈና ክንነብር ናብራ ስለ ዝኾነ ክርስትና ልክዕ ከምቲ ካብዚ ክንመሃሮ ፀናሕና ዓሳ ካብ ባሕሪ ከም ዝወፀ ሰብ ከዓ እቲ ክርስቲያን ዝበሃልካ ካብ ፍቕሪ እንድሕር ጠፊኡ ወይ ፍቕሪ ተዘይብሉስ ልክዕ ዓሳ ካብ ባሕሪ ከም ዝወፀ እዩ ኢልና ክንመሃር ፀኒሕና ንሓውና ዘየፍቀርና ንመገላገልትና ዘየፍቀርና ንኣምላኽ ነፍቅሮ እንድሕር ንብል ሃሊና ንዋሳእ ኣለና ተዋስኦ እዩ ስለዚ ኣምላኽ ይደግፈና ኩልና ከምቲ ንመሃሮ ዘለና ክንነብር ስለዚ ነበረና ግዜ ንኣምላኽ ነምስግኖ ቃል ተስማዕና ቃል ህይወት ሓውና ዲያቆን ሳሙኤል ስለ ኣስተንትኖኻ እግዚኣብሔር ናብ ዝዓበየ ማዕረግ ክህነት የብፅሕካ ቅዱስ ቄርሎስ ልክዕ ምዕራፍ 10 እያ ዝብዋ ኣለኻ ኣምላኽ ንዓና ዘፍቀረና ቅዱሳን ስለ ዝኾንና ዘይኮነስ ምእንቲ ክቅድሰና እዩ ንሱ እቲ ሕያዋይ ጓሳ ኮይኑ ነቲ ዝጠፍአ በጊዕ ደልዩ መሲኡ እዩ ንሱ ሕያዋይ ጓሳ ኮይኑ ነቲ ዝጠፍአ በጊዕ ክደሊ መሲኡ ስለ ቃላቱ እግዚኣብሔር ዝተመስገነ ይኹን ሕራይ ሓውና መምህርቲ ማርያም ናባኹም ከይቕኒለ ብመርጌታ ቀዳመይቲ ብዙሕ ግዜ ብመርጌታ ተመስግኑኒ ኣነ ስለ ዝደንጎኺ እዩ ተመስጋና ብመርጌታ እዩ ዝግባእ ብሓቂ ንሶም እዮም መምህረይ ንሶም ዝገበርዎ እየ ከዓ ዝገብር ማለት እዩ እቲ ዝተምሃርኮ እየ ዝገብር ዘለኹ እታ 18 ደላ ፍቕዲ 18 ሲ ፍቕሪ ብዛዕባ ፍርሃት እንዳትገልፅ እቲ ፍርሃት ሲ ኩሉ ግዜ ሕማቕ ድዩ ኣብ እያ ክርኢ ፀኒሐ ሞኒ ሰለስተ ዓይነት ፍርሃት ክንርኢ ንኽእል ኢና እታ ቀዳመይቲ ናይ ምስኣን ፍርሒ ክኸውን ይኽእል እዩ ሕጂ ነቲ ፅቡቕ ነገር ዘለካ ነቲ ሕውነት ዘለካ ብፍርሃት ክትሕዞ ከለካ ናይቲ ፍቕሪ ዘለካ ማዕረ ፍቕሪ ዘለካ ንዕኡ መግለፂ ክኸውን ይኽእል እዩ ስለዚ እንታይ ዓይነት ፍርሒ እዩ ኣብ ቤመርጌታ ፅቡቅ ይብሎም ገሊፆም እዮም ግን ፍርሒ ኣለኒ ኢልካሲ ፍቕሪ የብልካን ማለት ኣይኮነን ንኽብል ኢለ እየ እታ ካልአይቲ ከዓ ተኣፋውነት ወይ ከዓኒ ከም ሰብ መጠን ሕማቕ ከይትገብር ንሰብ ወይ ሕማቕ ከይትብል ምስ ክርዩካ ገለ ከይትግብር እዚ ከዓ ፍርሒ ክህልወካ ይግብኦ እዚ ከዓኒ ነቲ ፍቕሪ ዘለካ ንምሕላው ማለት እዩ ሕጂ ብሓፂሩ ኣብ ፍርሒ እቲ ሰብ ነቲ ዘለዎ ፍቕሪ ክንደይ ዓብ ዋጋ ከም ዘለዎ መርኣያ ክኸውን ይኽእል እዩ ማለት እዩ ሕጂ ንሰብ ናይ ብሓቂ ተፍቅሮ እንተደኣ ኮንካ እወ ዋላ ንክስእ ክቡር ኣቕሓ ንክትሕዞ እንተደኣካ ፅቡቅ ጌርካ ብፍርሃት ኢኻ ትሕዞ ከይስበረካ ሕጂ ንከምዚ እውን ክኸውን ይኽእል እዩ እቲ ካልእ ዓይነት ፍርሒ እንተደኣ ኮይኑ ግን ከምቲ ኣብቲ 10 ተላ ከምኣ ትገልፅ ማለት እያ ኣብ መርጌታ ግን ፅቡቅ ጌሮም ጀሚሮማ ነይሮም እሞ ተትምልኡለይ ደስ ምበለኒ ቃል ህይወት የስማዓልና ኣቦና ቃል ህይወት የስማዓልና ገሊፅኩም ኢኹም መምህረይ ብትክክል ዮሃንስ ገሊፅዎ ኣሎ ኣብታ መግለፂ ከዓ ብግሩም ፍርሃት ስቃያ ተምስእ እዩ ሕጂ እቲ ዝፈርሕ ከዓ ብፍቕሪ ፍጹም ኣይኮነን እታ ፍጽምቲ ፍቕሪ ንፍርሓት ተባርራ ዳ እምበር ኣብታ ፍቕሪስ ፍርሓት የልዎን ኢሉ ሕጂ ኣብ ምሳሌ ሰሎሞን ምዕራፍ 29 ቁፅሪ 5 እንታይ ይብል ንሰብ ምፍራሕ ኣብ መፈንጠራ የእቱ ኢሉ ብእግዚኣብሔር ዝእመን ግና ኣብ ድሓን ይነብር እዩ ንሰብ ምፍራሕ ኣብ መፈንጠራ የእቱ ክብሪ ንዝክርስቶም ይኹን ጎይታናን መድሓኒና ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 10 ካብ 28 ነቲ ነፍስን ስጋን ኣብ ሲኦል ክቐትል ዝኽእል ደኣ ፍርሕዎ እምበር
ነቶም ንስጋ ክቀትሉ ዝኽእሉ ንነብሲ ምቕታላት ዘይከኣሎም ኣይትፍርሕዎም እዩ ፍርሓት ስስቃይ ኣተምፅ ብፃይና ክኸውን ንኽእል ሓዳርና ክኸውን ንኽእል መምህርና ክኸውን ንኽእል ኣቦና ክኸውን ንኽእል ዘይከውን ነገር እንዳረኣና ከለና እሞ ከምዚኣ አንቴልዮስ ክፀልኣኒ እሞ ከምዚኣ አንቴልዮስ ንሱ እንዲ ዝዓቢ ኸባይ ንሱ እንዲ ኸባይ ዝፈልጥ ንሱ እንዲ ማዕረገይ ልዕሊ እንዲ ብዘይ ምኽንያት ወለድና እንታይ ይብሉ ኣሰሮ ምጥለል እቲ ዝኸውን ንገሮ ከም ሓቤት ክምረሮ እዩ እቲ ዝኸውን ንገራ ከም ሓቢ ይምረራ ኢሎም ኣብ ትእዛዝ እግዚአብሔር ኣብ ሕጊ እግዚአብሔር ኮምፕሮማይዝ ዝበሃል የለን ማለት ስለዚ እቲ ከም ተሓውና መምህርቲ ማርያም ዝበልዎ ንተኣፋፊ ኣቕሓውን ብጥንቃቐ ክትሕዞ ከም ዘለካ ዋላ ናይ ዓለም ቴክኖሎጂ እውን ገና ኣብ ባክኡ ከሎ ፍራጃይል እንተደኣ ኮይኑ ኣብ ኣየር ክስቀል ከለውን እቲ ምልክት ትገብረሎም እሞ እቶም ዘጋዓዕዙ ሰባት ተጠንቂቆም ይሕዝዎ ዝኾነ ዳይሜጅ እንተጋጢምዎም ምልክት ግበር እንተገይርካሉ ከዓ ትኽሳራ ባዕሎም ይሓልፍዎም ማለት ብዝተኻእለና መጠን ንሓውና ንሓብትና ንሓዳርና ብፍቕሪ ብጥንቃቐ ክንሕዞም ግቡእና እዩ ማለት ኣብ ሕጊ እግዚአብሔር ግን ኮምፕሮማይዝ ዝበሃል ነገር የለን ማለት እንታይ ማለት እዩ ኮምፕሮማይዝ ኣብ ሕጊ እግዚአብሔር ኣብ ትእዛዝ እግዚአብሔር ኮምፕሮማይዝ ክንገብር እንድሕር ፈቲና ኮምፕሮማይዝ ማለት ምሽልሻል ወይ ከዓ ምእንቲ መጎጎ ትሕለፍ አንጭዋ ዝዓይነቱ ማለት በገላልፃ ናይቲ ጥንታዊ ትግርኛ ካህን ኤሊ ኮሚ ገይሩ ካህን ኤሊ መስፍን እዩ ሊቀ ካህናት እዩ ስርሑ ከዓ ውሳኔታት እዩ እቶም ንሱ ባዕሉ ዝቐብኦም ደቁ ካህናት ኣብቲ ቤት ኣምላኽ ነውሪ ከም ዝገብሩ ብተደጋጋሚ ካብቲ ህዝቢ ክመፆም ከሎ ብቐጥታ ንዓቶም ካብ ክህነቶም ስዒሩ ካልኦት ክትከኦ ዝግብኦ እዞም ደቀይ ግደፉንዶ ሰብ ምስተታት ተዓርቀስ ኣምላኽ ይዕረቆ ሰብ ምስ ኣምላኽ እንተተበኣሰ መን የላሙዶ በጃኹምዶ እናበለ ስቂሉ ይሪኦም ነይሩ ስለቲ ዝመፀ መልእኽቲ ካባይ ንላዕሊ ንደቅኻ ስለ ዘፍቀርካ ደቅኻ ነውሪ ክገብሩ ስቂልካ ስለ ዝረኣኻ ንዘርእኻ ካብ ገፅ ምድሪ ከፅኑተ እየ ተባሂሉ ስለዚ እግዚአብሔር መስገን ኣብ ሕጊ እግዚአብሔር ኣብ ቀኖና እግዚአብሔር ኣብ ስርዓት እግዚአብሔር ኮምፕሮማይዝ ዝበሃል የለን እዩ ኣብ ትሕቲ ፅላል ሕጊ እግዚአብሔር ግን ንሓውና ይኹን ዝኾነ ይኹን ከነፍቅር ከነኽብር ኣቦታት ቤተክርስትያን እንታይ ኣሚሎሞ ብሓፂር ቃል ኣፍቅሮም ለሃጣን ወፅላእ ምግባሮም እዩ ንሓጢኣት እንዳፀላእኻ ንሓጢኣት ኣፍቅሮም ኣብ መልእኽቲ ይሁዳውን ምዕራፍ 1 እዩ ዘለዎ ካብ 20 ጀሚሩ ነዚ ገሊፁ ዘሎ ነቶም ዝጠራጠሩ ኣረድእዎም ንገሊኦም ካብ ሓው መንጢልኩም ኣናግፍዎም ንገሊኦም ከዓ ነቲ ብስጋ ዝረኸሰ ክዳን እኳ እናደንገፅኩም እናፈራሕኩም ደንግፀሎም ይብል ተመልሻ ክትከውን ተስፋ ገብር ብርህት እያ ዘላ ገሊፅኩም ኣይኹም ጥራይ ስለ ዝሓተትኩም ንኽእዘዝ ኢለየ ስለ ቃላቱ እግዚአብሔር ዝተመስገነ ይኹን ግዜና ይቃረብ ኣሎ ቦና ብመልአከ ሰላም ቃለ መዕዳን ገይሮም ብፀሎት ክዓፅውልና ነቦና ኣብ መልአከ ሰላም ናብ ኣውደ ምሕረት ብክብሪ ይዕድም ራይ ክብርና ምስጋናን ንኣምላኽ ይኹን ካብ ዓርቢ ናብ ሓሙስ ዕለት ምቕያርና ድማ ፅቡቅ ምቕያር ንዓናን መንፈሳዊ ዕብየት ንኣምላኽ ድማ ንክብሪ ይግበረልና ኣቦና ኣቦይ መርጌታ ቃል ህይወት ይስማዓልና ከምኡ እውን ሓውና መምህር ተኽሉ ከም ወትሩ ብሰፊሑ መወከሲ ገርካ ጥቕሲ ብጥቕሲ ገርካ ካብ ናይ ኣቦታት ዝበልዎ መወከሲ እንዳገበርካ ብሰፊሑ ስለ ዘዳለኻልና ኣእምሮና ኣስፊሑ ኣብ እምያትና ደፅንዕ ንዓና ይግበረልና ንዓኻ ድማ ኩሉ ግዜ መመልሹ ፀጋ ኣብ ርእሲ ፀጋ ሓይሊ ኣብ ርእሲ ሓይሊ ድማ ይሃብካ ኣብ ኩሉ ትገብሮ ድማ እግዚኣብሔር ቅድሚኻ ይኹድ ከምኡውን መዝሙር ዘመርኪ ሓፍትና
ትምኒት ዝማሬ መላእክቲ የስማዓልና ኩልኩም ኣብዚ ጉባኤ ተሳተፍቲ ዘለኹም ድማ ነታ ምዕራፍ ብምንባብ ይኹን ነታ መዝሙር ብጥቅሲ ምስናይ ይኹን ካብዚ ክንመሃሮ ዘምሰና ቀዳማይ መልእክቲ ዮሃንስ ምዕራፍ 4 እውን ሓሳብኩም ኣስተንትነኹም ክትገልጹ ዘምሰኹን ድማ እግዚአብሔር ንኩልኩም ዘመን አገልግሎትኩም ይባርክ መቸም ቃል አምላኽ ንሓደ ጠቂስካ ነቲ ሓደ ዝግደፍ ነቲ ሓደ ብሊፅካ ነቲ ሓደ ድማ ኣትሒትካ ዝርአ የብሉን ቃል አምላኽ ኩሉ ቃል አምላኽ እዩ ታ ምዕራፍ ዳርጋ መብዛሕትኡ ብዛዕባ ፍቅሪኣ ትዛረብ ኣነ ድማ ንእሽተይ ኣብታ ምዕራፍ 4 ቁጥሪ 4 ኣቱም ደቀየ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ ንስኻትኩም ንዓለም ሲዒርኩማ ኣለኹም ትብልየ ከስተንትን ፀኒሐ ብሓቂ ከም ቃል ኣምላኽሲ ንሕና ደቂ ሰባት ንሕና ክርስቲያንሲ ንዓለም ሲዒርና እያ ዲና ዘሎናስ ዋላ ዓለም ሲዒራህና እያ ዘላ ከምቲ ቃል ኣምላኽ ዝበሃለና ዘሎ ኣቱም ደቀ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎ ድማ እቲ ኣባኻትኩም ዘሎ ይዓቢ ንስኻትኩም ድማ ንዓለም ሲዒርኩም ማእኹም ሓቂ እዩ ካብቲ ኣብ ዓለም ዝፀንሐና እቲ ካብ ኣምላኽ እተቐበልናዮ ይዓቢ ነቲ ካብ ኣምላኽ እተቐበልናዮ መሳርሒ ግን ክንነብረሉ ስለ ዘይከኣልና እታ ክንስዕራ ዝግባአና ወይ ድማ እታ ስዕርቲ ኣምላኽ ዓለም እንታይ ገራህና ኣሎ ሲዒራህና ኣላ ሓደ ንዓለም ንስዕረሉ እንታይ እዩ እምነትና እዩ ሓደ ንዓለም ንስዕረሉ ከንታይ እዩ ፍቅርና እዩ ማለት እዩ ሎምናሃ ንፍቅሪ ሃሰስ ኢልካ ኣብ ደቂ ሰባት እንተደኣ ደሊኻያ ኣይትረኽባን ኢኻ ተረእኻያ ድማ ጭልምልም ትብል እያ ኣብ ፅልኢ ኮንካ ድማ ንስራሕ ኣምላኽ ንግብሪ ዲያብሎስ ክስዕር ኣይትኽእልን ኢኻ ምክንያቱ ንሰይጣን ብሰይጣን ኣይተውፅኦን ኢኻ ፅልኢ ናይ መን እዩ ናይ ሰይጣን እዩ እሞ ካብቲ ኣብ ዓለም ዘሎስ ኣባኻትኩም ዘሎ ይዓቢ ነቲ ዓብ ነገር ተዋህበና ተጠንቂቕና ሰኣን መሓዝና ወይ ድማ ብኡኡ ሰኣን መንባርና እንታይ ኮይና ኣለና ማለት እዩ ተሳዒርና ኣለና ኣብ ካልኣይ መጽሓፍ ነገስቲ ምዕራፍ 6 ቁጥሪ 15 16 17 እንተ ዳሪኢና ንኸንብቦ ግዜ ክወስድ ኣይደልን እየ ግን ከነንብቦ ንኽእል ኢና እቲ ጉዙእ ወይ ድማ ኣገልጋሊ ናይ ኤልሳዕ ዝነበረሲ እታ ዝነበርዋ ከተማ እስራኤል ብሰራዊት ናይ ሶርያውያን በፍራስ ብሰረገላታት ተኸበይባ ምስ ረኣያ ናብ ኤልሳዕ ኸይዱ እንታይ ኢልዎ ወጎይታይ ጠፋእና እዛ ከተማ ብሰራዊት ሶርያውያን ተኸቢባ ጠፋእና ምስ በሎ ነቢይ ኤልሳዕ ግን ነቲ ጉዙእ እንታይ ኢልዎ ኣጆኻ ካብቶም ምሳታቶም ዘለውሲ ምሳና ዘለው ይበዝሑ እቲ ምስኦም ዘሎ እንታይ እዩ ቅልፅም ስጋ እዩ ሽዑ
ناب أملاخ انتاي قبر إزبلنا إلسا يعنت زمن إسايزي كفت أبرهالو لمتسألية يعنت تمن إساي منفسا وعين مالتيو بسقا يكونن عوير نيرو بمنفسي عوير نيرو تسأليلو مسبلقنا أبزوريو زنبارو كمتم ناي سوريا سقا زلبسو أفراسو ويدما وتهدرات زي كونسي ناي حوي سرقلاتاتن أفراسن دما أبزوريهم كم زرعية من إساي نقرنا أما ناي بحكي نحنا دما نساتهم سي كاب عالم إيوم سلازي كاب عالم يزاربوا اللو عالم وين تسمعوا مالا نحنا خاب أملاخنا نأملاخ زفلت يسمعنا اتخاب أملاخ زي كونا يسمعنا إيو نمنفس حقا نمنفس حتى تنكأ بزينا النفلتو إلو قطري حمشتن قطري شدشتن ون زيادة كله أمنتا كتأبق دالي كابتا أبا علم زلوسي إذا أباخاتكم زلو يعبي إنا تباهلنا أما إتي زتوهبنا عب نجار إتو توهبنا كبر نجار سلازي حزنايو سلازي شبتنايو سلازي عقرنايو علم كسعرنا خيلة حجون كسعر انت دا أخوينا فتينا تسألينا ناب أملاخ قصنا خنملس نتخاب أملاخ تقبلنايو عب نجار لما انت خنقبر كنا برولو قرم زبالهني أونا ممرتخلو أساسني فقر سبع التغلت أجري ألوا فقر أملاخن فقر حب ويد ما فقر بس أي فقر سب مالتي نأملاخ الناس أنا نتبع أملاخ زت سرحة ويد ما سرحت أملاخ زقنا ود سب ويد ما قويتا زمتل ود سب كنت ألا أين خلن إنا نسب أفكرنا دما نتنسب زفترة زسرحة كل زخيل أملاخ دما كنسأل أين خيلن هنا أما نأملاخ أفكرنا نسب تاد أسألينا حدا أجرنا قراتي حدا أجرو قرات دما قويوك قدماي كإلني قل كورداي كإلني عقب وين كدي باي كإلني أبز دوليون كبد صح أي كإلن إيو ني سب فتينا نتنسب زفترة نتو كل زخيل أملاخ سألينا بحدا أجرنا دما قوينا خنقدم قل كنورد عقب كنوصد ما أين خيلن إنا بعل كل تأجرون دحور كوين سبقن دوي لخص أنع خيل قويوك قدم خيل عقب كوص خيل قلت ون كورد يخيل إيو أما إزي أنون كلتي أن حزن لو ما تخلت فقر اللي تفي النازلو على فقر أملاخ يبلنا فقر سوين يبلنا مخنياتو نا أملاخ تفكيرنا بحلفي جدا نتي مثل أملاخ زخونة أملاخ زصرحو ود سبد ما كنفكرو نخلينا تزيادة لو متفي النازلو فقر أملاخن فرحات أملاخنيو أما ناوي ملسنا أملاخ كابتب عالم زلو أبانا زلو دما يعبي تناي عالم كله زدكميو زأرقيو زودائيو كم زي نبرا زخونيو ناي أملاخ يابقنا كل جزية حدشي كل جزية هياويو كل جزية دما نباري إمو بتا أملاخ ذهبنا تسقى بتخاب أملاخ تقبلنا يو نعالم سعرنا نحاكيات رقيسنا نفقر دما تعزيزنا خنبر እግዚአብሔር ይحግዘና ንፍቅር ምእዛዝ ማለት ንመን ምእዛዝዩ ንኣምላኽ ኣብዛ ዘንበብናያ ምዕራፍ 4 ቁጥሪ 8 እንታይ ኣትብል ኣምላኽ ፍቅሪ እዩ እቲ ዘይፍቅር ድማ ንኣምላኽ ኣይፈልጦን እዩ ኣምላኽ ዝፍቅር ጥራሕ ኣይኮነን ኣምላኽ ንባዕሉ ፍቅሪ እዩ እቲ ንሕና እነፍቅሮ ድማ ካብቲ ብባህሪኡ ፍቅሪ ዝኾነ ኣምላኽ ካብኡ ዝተዋህበና ኢና እነፍቅር ካብኡ ዝተዋህበና ኢና ፍቅሪ ክንልግስ እንኽእል እሞ
ስለኩሉ እግዚአብሔር ኣምላኽና ምስጋና ይብፅሓዮ ሰናይ ዝኾነ ምሸት ኣምሲና ኢና እሞ ኩሉ ተምሃርናዮ ድማ ኣብ ልብና ሓዲሩ ክንነብረሉ ኣብ ሓንቲ ጥቕሲ እውን እንታይ ርኢና ነርና ንኣምላኽ ንሪኦሉ ሲ እንታይ እዩ ፍቕሪ ነንሕድሕድና እዩ መነፀር ንኣምላኽ ንሪኦሉ ንሕና ኣብ መንጎና ዘሎ ፍቕሪ እዩ ስለኩሉ እግዚኣብሔር ምስጋና ይብፅሓዮ ኣምላኽና ስለኩሉ ተመስገን ስለዛ ምሸት እዚኣን ስለዛ መዓልቲ እዚኣን ስለዚ ጉባኤ እዝን ዝኸፈትካልና ንሕና እውን ኣብዚ ጉባኤ እዚ ክንሳተፍ ስለ ዝገበርካልና ክብርን ምስጋናን ንዓኻ ይኹን ከምቲ ተምሃርናዮ ክንነብር ድማ እግዚኣብሔር ንስኻ ሓግዘና ሎሚ ምስማዕ ኣይኮነን ውሒድና ዘሎ ሰሚዕና ኢና ምብቋል ስኢናዮ ሰሚዕና ኢና ፍረ ስኢና ዘለና ሰሚዕና ኢና ድማ ምንባሩ ስኢና ዘለና እሞ ኣብ ክንዲ 1 30 ሚእቲ ሰናይ ፍረ ክንፈርየሉ ክንነብረሉ ኣብ ተግባር ከነውዕሎ ገርና ድማ ክንፀድቀሉ ኣምላኽና ንስኻ እውን ሓግዘና ኣይትፈለየና ክብርን ምስጋናን ንዓኻ ይኹን ኣውደ ዓመትና ባርኸልና ቀድሰልና ካብ ሞት ግብሪ ናብ ህያው ግብሪ እንትንስኣሉን እንሰጋገረሉን ፍቓድና ገዲፍና ብፍቓድካ እንነብረሉ ግበረልና ኣብ ጭንቂ ኣብ መከራ ኣብ ኩናት ኣብ ጥሜት ኣብ ፅምኢ ኣብ ስእነት ኣብ ቤት ማእሰርቲ ኣብ እህታት ጭቆና ዘለዉ ኩሎም ድማ ሓራ ውፃልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣብሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ይፍታህ ወይስረይ እግዚእና ኣምላክና ወዳና ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ደምሳሲ ኣበሳ ወልዱ ለብሩክ ከሳቴ ብርሃን አንቱማ አበውየ ካህናት ወአህውየ ዲያቆናት እዱ አንስት አይሩጉ ህፃናት በበስምክሙ ኩኑ ፉታሃነ ወንጽሃነ ይረስየነ ይረሲኩሙ ድልዋነ ለመንግስተ ሰማያት እግዚኦ መሃረነ ክርስቶስ ንበል 12 እግዚኦ መሃረነ ክርስቶስ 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 በእንተ እግዝእትነ ማርያም መሃረነ ክርስቶስ ንበል 12 በእንተ እግዝእትነ ማርያም መሃረነ ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብዘ ዘለናዮ ቦታን ዕፅፍን ድርብን ኮይኑ ይውረድ ስለቃሉ እግዚአብሔር ኣምላኽና ምስጋና ይብፅሓዮ ንኩልኩም ድማ ዘመን ኣገልግሎትኩም ይባርኽ ብሩኹም ምሸት ይግበረልና ቃል ህይወት የስማዕልና ኣቦና ተጸልየ ጸሎት ተማህለልናዮ ምህልላብ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ሰማዕናዮ ዘንበብናዮ ተማሃርናዮ ቃል እግዚአብሔር 30-60 ሚእቲ ሰናይ ፈረ ውሽጥና ፈሪዩ ከነገልግለሉ ክንገልገለሉ ክንጸድቀሉ ክንድሕነሉ ናይ እግዚአብሔር ቅዱስ ፍቃድ ይኹነልና
بسلام جميرنا بسلام كنودئ سلازردانا كبر مسغانا يبصحيو كلكم تومنت قدس بيت ክርስቲያን توبا አገልግሎት ጊዜኹምን ስራሕኩምን ዕረፍትኹምን አዋሃሂድኩም ብጥባትን በአንቃድወን ብህድአትን ክትካታተል ወዘምሰኹም ትብሕቡእ ዝርኢ እግዚአብሔር ሴተ ጻድቃን አስበትሆታን ይኽፈልኩም ቅዱስ እግዚአብሔር አምላኽና አምላኽ ቅዱሳን አቦታትና ንዝመጽእ ጊዜ ብድሓነ ሰላም ዓቂቡ ኣብቲ ዝመጽእ ጉባኤ ብድሓነ ሰላም ብጥዕና ብሓጎስ ክንሳተፍ ናይ እግዚአብሔር ቅዱስ ፈቃድ ይኹነልና ነቶም ለይትና ሰላም ለይቲ ይግበረልና ነቶም መዓልትኹም ከዓ ሰላም መዓልቲ ይግበረልኩም ሰላም ለይቲ ብሰላም ይራኸበና አባታትና ቃል ህይወት ተስማዓና ጽቡቅ ዳርና ሓሙስ ከአግበረልና ዝሓሙስ ህይወት አምጪልና ዝምስገበርና እንደቀና ክነኽብር ንኩሉ ሃይማኖትና እንዳልኩም ነፈተኽለ ማርያም ከዓ ብደቆም ብሓዳሮም ከምቲ ናታትኩም ህይወት ገይሩ ከምብሮም ከዓ ጸሎትና እዩ እሞ ከዓ ኣሳግንካ ኣብስኹም ኢኹም መማህራና ኣቦታት ኢኹም እንዳበልካ በተትና ኣብ ደቆም ደቂ ደቆም ከምኡ ይዘራእ ናብ ኩልኹም ኣቦታትና ብሩኽ ለይቲ አሜን አሜን ሁላና ለይቲ አቤት የስምዐና አገልግሎት ይባረክ በለይቲ አሜን ኩላና ዘመን አገልግሎት ይባረክ እግዚአብሔር አይ ብድጋሚ ነዚ ጸጋ ዝሃበና